ሒዝካኒ ኣለኻ ፍላወር፣ ሒዝካኒ ተለኻ እቲ እወ፣ መድረኽ። ሕቶ መህመታት ማለት እዩ። ኤግዛክት፣ ሕቶን መልስን። ኦኬ። ታንክ ዩ ክቡር ጋሻ ዳ ናይ ብሓቂ ከም ዝሰምዐኒ እምነተይ እዩ። ግን እንታይ ክሓትት ዝደሊ ኣነስ፣ እዚ ናይ ትማሊ ከምቱ ትፈልጦ መሰረታዊ ዝኾነ ስለምንታይ ይስዋእ፣ ስለምንታይ ኩሉ ነገራቱ እቱ ዝተከፈለ ክፍሊት ፍሉጥ ነይሩ። ሕጂ ድማ ዝበለጸ ኤርትራ ብቅዋም ዝተሰነደ ንመጻኢ ወለዶ ወላ ከም ሓድሽ መስዋዕትነት እንዳከፈልና እንታይ ንምትካል፣ እንታይ ንምግባር ዝዓለመ ዓይነታት፣ ታርጌት ዝገበረ ዓይነታት ንለውጢ ዛምጽእ እንታይ ዓይነት ኣሰራርሓ ወይ ከዓ እንታይ ዓይነት ኣወዳድባ እንተተወዲብና ዝበለጸ ዝሓሸ እዩ ትብል? ካብቲ ናይ ትማሊ ዝነበረ ተመክሮ፣ ንኣብነት ብደገ ዘሎ ኣብ ናይ ወፍያ፣ ኣብ ገንዘብ፣ ኣብ ሰላማዊ ሰልፊ፣ ኣብ ከምዚ ዓይነታት ኣብ ምውዳብ ብዙሕ ግዜ ስርዓት ህግደፍ ተጠቂሙሉ እዩ። ግን ስለምንታይ ገንዘቡ ይህብ ኣሎ? ስለምንታይ ይውደብ ኣሎ? ስለምንታይ ነቱ ሃገር እዚ ኩላ ሓገዛትን እዚ ኩላ ህይወትን ይከፍል ኣሎ? ንጹር ዝኾነ ነገራት ኣይነበረን። ስለዚ ነዚ ንኩሉ ኣብ ሓደ ዝጥርንፍ ናይ ኣሰራርሓ ሲስተም ብከመይ እንተመፅኡ ዝሓሸ ትብል? ካብቲ ናይ ትማሊ ሎሚ ዝተመሓየሸ ሃገራዊነት ዲሞክራሲያዊ ዝኾነ ስርዓት ንምትካል ብከመይ ናብ ሓደ እንተመፂና፣ ብከመይ እንተተወዲብና፣ ብከመይ ንመፃኢ ኢኮኖሚ ይኹን ፖለቲካዊ ኣሰላልፋ ሲስተም ብከመይ እንተተጠቂምና፣ እንታይ ዓይነት ፕሮግራማት እውን እንተሂዝና ክብል ከለኹ ንሃገር ኣብቱ ህገ መንግስቲ ወይ ቅዋም ኮይኑ ነቱ ህዝቢ ብነፃነት ናይ ምፅሓፍ መሰላት፣ ናይ ጋዜጠኛ ይኹን ናይ ምውዳብ ይኹን ናይ ኩሉ ዓይነታት ነገር ንምትካል ብከመይ እንተከይድና ዝሓሸ እዩ ትብል? ብዛዕባ እዚ እስቲ ቁሩብ መብርህ ገለ ሪቶ እንተሂብካኒ ላቦካ ማለት እዩ። ታንክ ዩ። ኦኬ፣ ሓንሳ ተዓብዮ ኣላ ጋሻና መስለኒ። ጋሻና ተዓብዮ ኣላ፣ ወፂኡ ክሳብ ዝኣቱ ክንፅመሞ ሓንሳ ንፅበዮ እሞ። ተዓብዮ ኣላ ማይክ። ኣነ ስማዕ ኣለኹ ደ? ስማዕ ኣለኹ። ጋሻና ኣውፅኣቶ ኣላ፣ ኮምፒውተር ኣውፅኣቶ። ኣብሶሉትሊ ምስ ፈተነ ክልተ ሰለስተ ግዜ ከምኡ እያ ትገብረና። ወዲ ገራሕቱ ኣሎ ምሳና ማለት እዩ ብዚ ገዛ። ወዲ ገራሕቱ ምሳና እንተሎ ብዚ ገዛ ባእስኡ ምስ ማይክሮፎናት እዩ፣ ምስ ማይክሮፎን እዩ ዝዋጋእ። ሓንቲ ከዓ ስራሕ ሒዙኒ ዘሎ ወዲ ገራሕቱ ኣብዚ ገዛ ኮፍ ኢሉ ኣሎ ማለት እዩ። ዘይትገድፈና ኢኻ ትዃን ኮንካ እኮ ኣብዚ ናይ ደንበ ተቃውሞ ፓልቶክ ማለት። ወዲ ገራሕቱ ኣብቲ ናይ ጀኔቫ ጥራሕ ኣይኣኽለካን ስራሕ፣ ካልኣይ ስራሕ ኮነካ ናይ ፓልቶክ። ዋይ። ንዓይ እኮ ኣብ ግዜ ናይ ተሻኖ ሒዙ እዩ ከኳሽመኒ ጀሚሩ እዛ ማይክሮፎን። ጋሻና ምፅኡ እዩ። ዕድል ክንቦ ንጋሻና፣ ተመሊሱ ኣሎ ጋሻና። ጋሻና ትሰምዓኒ ተለኻ፣ ኣቶ ደስበለ መሓሪ ትሰምዓኒ ተለኻ፣ ኣብ ጫትካ ፀኒሓ ኮምፒውተር። ኦኬ፣ ንዓኻ እታ ሕቶ ተኸታቲልካያ፣ ግን ማይክ ኣብያትካ። ሕራይ፣ ኣይትሓዝለይ፣ ኣውፅኣትኒ ፀኒሓ ቅሬታ። ዝሕቶ ግን ሰሚዐ እየ። ብኸፊል እኳ ኣንተወይ ተመሊሱ ይመስለኒ። ብዝኾነ እቲ I think እቲ ተመክሮታት ናይ ሕሉፍ ክገልጽ ከሎ፣ ናይ ሓደ ካብቲ ዘቕረብካቶ ንጹር ዝኾነ ስለምንታይ ይኸፍል ከም ዘሎ ዘይርድኦ ዝነበረ ገለ መለ ዝብል ገለ ዘረባታት ሰሚዐ ይመስለኒ። ብመሰረቱ ሓደ ካብቲ ዝበልኮ ነጥቢ እንታይ ነይሩ? ኣብቲ እዋን እቲ በቲ ውድብ ካድራቱ ልኢኹ ኣብ ህዝቢ ዘስፍሮ ዝነበረ፣ ዘካይዶ ዝነበረ ዘመተን ዘካይዶ ዝነበረ ስነ ሓሳብ፣ ኦፍ ኮርስ፣ ሎሚ ርኢኻ ቅኑዕ ዶ ነይሩ ቅኑዕ ኣይኮነን ኢልካ ክትካትዓሉ ትኽእል። ግን ማርክሰ ሌኒንነት ኣሚኑ ብዓቕሚ ብቐሊል ዝኾነ ኣረዳድኣ ነቲ ህዝቢ ኣረዲኡ ዕላማ ናይቲ ብረታዊ ቃልሲ ከም ዲሞክራሲያዊ ሰውራ ምዃ ብጀካ ጸላኢ ንኩሉ ወዲ ሃገር ዝሓቁፍ ቃልሲ ከም ዝነበረ ወተሃደራውን ፖለቲካውን ስትራቴጂ ኣነጺሩ ብቐጻሊ ትምህርቲ ነቲ ሰብ ዝብሎ ዝነበረ፣ ስለዚ እቲ ሰብ ዝከፍሎን ዝገብሮን ዝነበረ ኣጸቢቑ ይፈልጥ ነይሩ። ዲሞክራሲያዊ ስርዓት ክትከል ከም ዝኾነ ዋላ እኳ ኣብቲ መጀመርታ ማሕበርነታዊ ስርዓት እንተነበረ ካብቲ ጉባኤ ካልኣይ ጉባኤ ናይ 87 ንድሓር ግን ማልቲ ፓርቲ ዝኾነ ስርዓት ዲሞክራሲያዊ ስርዓት ክትከል ከም ዝኾነ እቲ ምስቲ ናይ በዓል ሶቪየት ሕብረትን ናይ ገለን ዝነበረ ምትልባጣትን እቲ ኮሚኒስት ሃገር ኮሚኒስት ዝበሃል ዝነበረ ሃገራት ታይሽሙ ህዝባዊ ግንባር እውን ኣረኣእዩ ቀይሩ ኣብቲ ማልቲ ፓርቲ ሲስተም ዲሞክራሲያዊ ስርዓት ክትከል ብህዝቢ ዝምረፅ መንግስቲ ክኸውን ዝብል ዲሞክራሲያዊ ከም ዝኣተወ እዚ ምዝካር የድሊ ማለት እዩ። ብኣንጻሩ እቲ ዝነበረ ኣወዳድባ እውን ክገልጽ ከለኹ እቲ ምናልባት ስለ ዘይነበርካ ክትከውን ትኽእል ኢኻ፣ ሓና ሕፅር ኣቢለ ክደግሞ እየ። ካብቲ ዝተሓተ ኣካል ካብ ከተማ ጀሚሩ ሃገር ዞባ እንዳተባህለ ንጹር ብዝኾነ ቅርፂ ዝቆመ ኣካላት እዩ ነይሩ። ነዚ ኣካላት እዚ ዝመርሑ ሰባት ነይሮም ኣብ ደረጃ ኣብ ከከብ ደረጅኡ። ብተወሳኺ ካድራት መልሚሉ እውን ህዝባዊ ግንባር ዝሰድድ ነይሩ ኣብ በቦትኡ ክስታይ ነቲ ህዝቢ ከበራብሩን ከንቅሑን ማለት እዩ። ስለዚ እቲ ስርዓት ከምዚ ምንባሩ ናይቲ ህዝቢ ተሳታፍነት ብኩሉ መዳያት ልዑል ከም ዝነበረ ብዙሓት ምሁራት ካብ ሰብ ሕብረት ድዩ ካብ ኣሜሪካ ካብ ኤውሮጳ እውን ሚድል ኢስት ትኺሎም ትምህርቶም ወዲኦም ናብቲ ቃልሲ ክኣትዉ ዝኸኣሉ በቲ ኣብ ደገ ዝካየድ ዝነበረ ናይ ምንቕቓሕን ናይ ምውዳብን ክእለት ወይ ብቕዓት ንብዙሓት ሰባት ኮንቪንስ ገይሩ ክኣትዉ ክቃለሱ ከም ዝተወፈዩ እውን ገሊፀ ነይረ ማለት እዩ። ስለዚ እዚ እቲ ሕሉፍ ተመክሮ እዩ። ካብኡ ክንመሃሮ ንኽእል ኣብዚ እዋን እንታይ ኣሎ ንዝብል ሕቶ እውን ተናኺፈየ ነይረ። እንድዒ እቲ ቅርፂ ኣወዳድባና ሰው ኢልካ ፋሕ ዝበለ ኣብ ክንዲ ዝኸውን ኣብ ዘዘለናዮ ከተማ ተጠርኒፍና ጥሙር ዝኾነ ውዳቤታት ጌርና ንቃለስ ምስ እንኽእል ምስቲ ዘሎ ናይ መራኸቢ ክስታያት ነቲ ብኣካል ተንቀሳቒስካ ጥራይ ኢኻ ተኣሽሙ ክትገብር ትኽእል፣ ክትእከብን ክትዛረብን ትኽእል ነርካ። ናይ ቴሌኮንፈረንስ ዕድል ከማን ዳርጋ ኣይነበረን ክበሃል፣ ብቴሌኮንፈረንስ ዝፍለጥ ክስታይ እውን ኣይነበረን። ስለዚ እንድሕር ሓደ ክስታይ ክትገብር ኮንካ ንጥፈታት ከተካይድ ኣኼባ ከተካይድ ኮይንካ ተንቀሳቒስካ ኢኻ ወፃኢኻ ሸፊንካ ተንቀሳቒስካ ኢኻ ተብሎ ነርካ። ሎሚ ግን ብስካይፕ ድዩ ብመሰንጀር ድዩ ዋላ ብዝተፈላለየ መራኸቢታት ሕጂ ንሪኦ ዘለና ተራኺብካ ኣኼባታት ከተካይደሉ ትኽእል ኩነታት ዝያዳ ኣሳላጢ ዝኾነ ቴክኖሎጂካል ለውጥታት ስለ ዘሎ እዚ እውን ሓደ ክትጥቀመሉ ትኽእል ኢኻ። ግን ኣወዳድባና ግን ደጊመ ክስታ ክገብሮ ካብቲ ዝተሓተ ናብቲ ዝለዓለ ዝኸይድ ሰንሰለታዊ ምትእስሳር ክህሉ ይኽእል ኣሎ። ብኻልእ ኣዘራርባ ኣብ ከተማ ተወዲብካ እቲ ከተማታት ኣብ ሓደ ሃገር ከም ሓደ ትካል ኮይኑ ጨንፈር ኮይኑ ተወዲቡ ካብኡ ከዓ ናብቲ ዞባ ድዩ ኣህጉራዊ ደረጃ ክኾነሉ ዝኽእል ኩናይ ዕድላት ክንቀሳቐሰሉን ኣሚንና ክንሰርሓሉን ዘለና ኣገባብ ቃልሲ ኮይኑ ይረኣየኒ። እቲ ዕላማታት I think ኩልና እንብሎን እንደጋግሞን ዕላማታት ስርዓት እዚ ክቕየር ኣለዎ፣ ብቅዋም ዝግዛእ መንግስቲ ክህልወና ኣለዎ፣ ሕብረተሰብና ብዲሞክራሲያዊ ገባብ ዘይምእኩል ዲሞክራሲያዊ ስርዓት ክኸውን ኣሎ። ብካልእ ኣዘራርባ ነቲ ዝተፈላለየ ብዞባ ድዩ ብብሄር መልክዕ ድዩ ክፍለጥ ዝከኣል ኣካላት ናፅነት ሃልዩ ሓላፍነትን ሼር ኮይኑ ተማቒሉ ተኸፋፊሉ ነቲ ከባቢኡ ነፃ ኮይኑ ከመሓድረሉን ከማዕብለሉን ዝኽእል ባይታ ዝፈጥር ዘይምእኩል ስርዓት ክትከል ኣለዎ ዝብል፣ ሕብረተሰብ ነፃ ናይ ናፅነት ናይ ፕሬስ፣ ናፅነት ናይ እቲ ኩሉ ክትገልፆ ዝፀናሕካ ዝሓለወ ክኸውን ኣለዎ ንዝብል ሕቶ፣ እዚ ከም መትከል መጠን ከም ዕላማ መጠን ብሓፈሽኡ ክተሓዝ ዘለዎ ኮይኑ፣ ኣብዚ ፍሉይ እዋን ግን ቀዳምነት ክወሃብ ዝግብኦ ሕቶታት ብህፁፅ ክፍታሕ፣ እቲ ሃገር ኣብ ብርቱዕ ሓደጋ ትወድቕ ስለ ዘላ ደቂስካ ትፅበዮ ኩነታት የለን። ስለዚ ኣብኡ ኣብ ፍሉይ ንኩልና ከረዳድኣና ዝኽእል ውሱን ነጥብታት ተሰማሚዕና እቲ ክንገልፆ ዝፀናሕና ቅርፂ ካብ ዝተሓተ ናብ ዝለዓለ ኣደይብና ብዝከኣል መጠን ህፁፅ ዝኾነ ለውጢ ንክመፅእ ክንዳሎ ክንቃለስ ግብኣና ብዝብል ሓፈሻዊ ኣገላልፃ ክሰግሮ ደሊ። ወዲአ ኣለኹ። I hope ዝሓተትካዮ ሕቶታት መሊሰ ይኸውን። ታንክ ዩ፣ ታንክ ዩ። ትርብሸኩም ከይትህሉ እስከ ደሓን ኣላ ዶ ትኸውን ማይክ? ኣዴና በጋይት ኣለኽን ኣብ ሪጋ። ማይክ ንዓኽን፣ ማይክ ንዓኽን። ኦኬ፣ ታንክ ዩ፣ ታንክ ዩ ጋሻና። ኣዴና በጋይት ኣለኽን ዶ? ኦኬ። ሕራም፣ ከመይ ሓዲርኩም? ከመይ ውዒልኩም? ደንጉየ እኳ መፅየ ኣብዚ ገዛ። ብኸፊል እየ ሰሚዐዮ ዘለኹ እዚ ዝወሃብ ዘሎ። መጀመርያ ክመስግነካ ደልየ ሚስተር ደስበለ መሓሪ፣ መፂኻ ኣብዚ ክትምህረና ዝወዓልካ ትምህርቲ የቐንየልና። ታንክ ዩ። የድልየና እዩ ከምዚ። ተራ ሓፋሽ ውድባት እንታይ ነይሩ፣ ብዙሕ ዘይዕለለሉ ስለ ዝኾነ ፅቡቕ እዩ መብርሂ ምሃብ። ሕጂ ሰለስተ ሕቶታት ኣለዋ ንክሓትተን ዝደሊ እሞ እንድሕር መሊሽካዮ ወይ ምድጋም ከይከውን፣ ሪኮርድ ኮይኑ ዘሎ ክሰምዖ ስለ ዝኽእል እተን ዘይተመለሻ ጥራይ ክትምልሸለይ ብክብሪ ይሓተካ ማለት እዩ። ሕጂ ተራ ናይ ሓፋሽ ውድባት ማለት እየ። ብዛዕባኡ ሲ ዘወፈዮ ኣበርክቶ ከመይ ነይሩ? ኣብ ፀላኢ ፀሮ፣ ኣብ ሓራ መሬት፣ ኣብ ወፃኢ፣ ኣብ ስደት እንታይ ዓይነት ኣበርክቶ ነይርዎ ኣብቲ ናይ ዝሓለፈ ግዜ ማለት እዩ። ካልኣይቲ ሕቶይ ከዓ ከምቲ ዝኸፈሎ መስዋእትነት ክብሪ ተዋሂብዎ ዶ ትብል? ማእሰርቲ ዝተረሸኑ ኣብ ሓራ መሬት ከም ተጋደልቲ ዝተወግኡ ከመኣላልሱ ከብፅሑ፣ ስንቂ ከብፅሑ ብዙሕ ስራሓት ዝዓሙ ዝነበሩ ከምዚ ክበሃል ኣይከኣልን እዩ። ገሊኡ ከዓ መልእኽቲ ናብ ውሽጢ ፀላኢ ዘለዎ ቦታ መልእኽቲ ናይ ተጋደልቲ ከብፅሑ ኣብቲ ናይ ምፍታሽ ክኣትዉ ከለዉ ኣብ ብሎኮ ተረኺቦም ተታሒዞም ዝተረሸኑ ቁፅሪ የብሎም። ከምኡ እውን ኣብ ውሽጢ ፀላኢ ዝቆፃፀሮ ሓፋሽ ውድባት ብዙሓት ህይወቶም ዘጥፍኡ ኣለዉ። ስለዚ እዚ ኩሉ መስዋእቲ ዝተኸፍለሲ ኣነ ማለት ከም ኣነሲ ብዙሕ ናይ ሓፋሽ ውድባት ታሪክ ክንገር በቲ መንግስቲ ይኹን ክብሪ ክወሃቦ ክንድዚ ዝኣኽሉ ካብ ሓፋሽ ውድባት ወይ ክንድዚ ዝኣክል ካብ ሲቪልያን ፖፑሌሽን ጠፊኡ ተባሂሉ ቁፅሩ እውን ተነጊሩ ኣይፈልጥን። ብዛዕባ እዚ ኣነ ኩሉ እየ ዝሓተሉ፣ ኩሉ ግዜ ይሓተሉ። ምክንያቱ ጠፊኦም እዮም። ሕጂ ከዓ ከመይ፣ ኖ ሶሪ፣ ናይ ሓፋሽ ውድባት ኣብ ላዕሊ ሓቲተካ እንዲ ከመይ ይመስል ነይሩ ኣበርክቶ ናቶም። ሕጂ ኸ ኣብ ኤውሮጳ ከመይ ዝመሰለ ኩነታት ኣሎ? ተቓለስቲ ንፍትሒ ከምቲ ኣብ እዋን ቃልሲ ዝነበረ ንሁር ዝነሃረ እኳ እንተዘይኮነሲ ኣብ ከመይ ዓይነት ኩነታት ኣሎ? ነዚ ዝኸይድ ዘሎ ስርዓት ኣብ ውሽጢ ሃገር ነቲ ዝተቓለስሉ ዕላማ ስለ ዘይወቕዐ እንታይ ዓይነት ቃልሲ የካይዱ ኣለዉ? እዚኣ ከዓ እታ ሳልሰይቲ ሕቶ እዩ ማለት እየ። እንድሕር ከምቲ ዝበልኮ እንድሕር መሊስካ የሊኻ ድሮ ምድጋም ከይኮኖም ደሓን ማለት እየ፣ ክሰምዖ ስለ ዝኽእል ዳሕረ። የቐንየለይ እሞ ደጊመ የመስግነካ። ደጊመ ከዓ ንሕድሪ ጀጋኑና የመስግኖም። ከምዚ ዝኣመሰለ ትምህርቲ እቲ መንእሰይ ክፈልጦ ስለ ዘለዎ እንታይ ዋጋ ተኸፊሉ ኣብ ሜዳ ኤርትራ ጥራይ ዘይኮነ ኣብ ደገ እውን ክንደይ ሰብ ተሳቲፍዎ ከም ዝኾነ ነቲ ቃልሲ ኣብ ውሽጢ ጸላኢ ዝቆጻጸሮ ከዓ ክንደይ ተቓለስቲ ሓፋሽ ውድባት ህይወቶም ከም ዝሓለፉ ክፈልጡ ኣገዳሲ ስለ ዝኾነ እዚ ሃገር እዚ ብመስዋእቲ ዝተኸፍለ ሃገር እያ ተረኺባ። ስለዚ ከምቲ ንደልዮ ከም ሓስቦ ስለ ዘይረኸብና ከዓኒ ዳግማይ ቃልሲ የድልየና ኣሎ እሞ ክፈልጥዎ ዘለዎም ንመንእሰይ ወለዶ ትምህርቲ ዝሓልፍ ዘሎ። የቐንየለይ፣ ወዲአ እየ ሕቶይ። ኦኬ፣ ካልእ ሰብ ኣትዩ ድዩ ዋላ? ሕራይ፣ ሃሎ፣ ኣነ ስማዕ ዶ ኣለኹ? ስማዕ ምህላወይ እስከ ኣረጋግጹለይ። ኦኬ፣ ኦኬ። ሕራይ፣ ብመጠኑ ገሊፀ ነይረ። እቲ ኣስተዋፅኦ ናይ ሓፋሽ ውድባት ብርቱዕ ከም ዝነበረን በቲ ሓደ ሸነኽ እቲ ቁጠባዊ ድለባ ወይ ከዓ ቁጠባዊ ኣበርክቶ ክኸውን ከሎ፣ ኣነ ከም ኣብነት ሕፅር ኣቢለ ክገልፆ ዝኽእል እቲ ቁጠባዊ ኣበርክቶ ካብ 20 ካብ ሚእቲ ናይ ኣታዊኡ ይኸፍል ከም ዝነበረ፣ እዚ ባዕሉ ብዝወሰኖ እዩ ማለት እዩ። 20 ካብ ሚእቲ። ኣብዝሓ 20 ካብ ሚእቲ በዚሑ ኣሎ። እዚ ከማን በቲ ላዕለዎት ኣካላት ብምዝታይ ዋኣቶም ሰባት ዝሰብ ዝሕሰቡ ኣብ ርእስታ ይኸውን ኣሎ ተባሂሉ ድሓር ናብ 10 ካብ ሚእቲ ወሪዱ። ስለዚ ኣብዚ ከም ዝኣመሰለ እዋን ክሳብ ሙሉእ ደመወዘን፣ ሙሉእ ደመወዘን ወርሒ ወርባ ደቂ ኣንስትዮ እውን ዝምልከት እዩ። ዝገርም እዩ። ኣብ ስርሐን ናይ ስራሕ ገዛ ሓዳር ኣብኡ ውዒልካ ድረሉ ስራሕ ስለ ዝነበረ መደቀስን መግብን ኣብ ስርሐን በልዓ ስለ ዝነበራ ሙሉእ ደመወዘን ዘረክባ፣ ክሳብ ዘረክባ ኣባላት ነይረን። እዚ ሕጂ ብመጠኑ ነቲ ዝካየድ ዝነበረ ቁጠባዊ ኣበርክቶ ንምግላጽ ማለት እዩ። ኣብዚ ናይ 2 ዓመት ኣብ መንጎ ናይ ኢትዮ ኤሪትራ ኩናት ጥራይ ካብዛ ኣነ ዝነበርኩላ ከተማ፣ ዝፈልጣ ከተማ፣ ክሳብ 4 ሚልያርድ ዝኣክል ሊረ እዩ ነይሩ። ሕጂ እቲ 4 ሚልያርድ ምናልባት ናብ 3 ሚልዮን፣ 3 ሚልዮንን ፈረቓን፣ 3 ሚልዮን፣ ልዕሊ 3 ሚልዮንን ፈረቓን ኤውሮ ማለት እዩ ከም ግምታዊ። ኦኬ። ኣብ ውሽጢ 2 ዓመት ከተማ ዝተፈላለየ ብህያብ፣ ብመብፅዓ፣ ብዝተፈላለየ እንታይ ሽሙ ዝተኸፍለ ገንዘብ ጥራይ እዩ። ሕጂ እቲ ቁጠባዊ እቶት ከምቲ ዓንተይ ዝበልክዎ ኣብ ወርሒ ወርሒ 10% ካብቲ ኣታዊኡ ዝኸፍል ሰብ እዩ ነይሩ ማለት እዩ። ስለዚ እቲ ምናልባት ኣብ ውሽጢ ዝገለፅክዮ ናይ ምስዋእን ገለን እዚ ኢለ ክዛረብ ኣይክእልን። ሕጂ እንታይ ኣብ ቁጠባዊ ኣበርክቶ ጥራይ እውን ዝተወሰነ ኣይነበረን። ዓንተወይ ይገልፆ ነይረ። እቲ ሓፋሽ ውድባት ካብ በዓል ሶቪየት፣ ካብ በዓል ኣሜሪካ፣ ዋላ ካብ ኤውሮጳ፣ ካብ ሚድል፣ ካብ ማእከላይ ምብራቕ እውን ዝኣትዉ ዝነበሩ ምሁራት ትምህርቶም ወዲኦም ብቐጥታ ኣብቲ ቃልሲ ዝስለፉ ዝነበሩ እውን ውሑዳት ኣይኮኑን። ኩሎም መዓት ምሁራት ብፍላይ ካብ ሶቪየት ሕብረት ከም ውሳኔ ትምህርቲ ዝወደአ ትኽ ኢሉ ሜዳ ክኣቱ ከም ዘለዎ ውሳኔ ኣሕሊፎም እታ ውሳኔ እታ ዓመት ዓመት ይትግብርዋ ነይሮም። እቶም ትምህርቶም ዝወድኡ ኣትዉ ነይሮም። ካብ ኣውሮጳ እውን ከምኡ ዝተምሃሩ ዝኣትዉ፣ ካብ ኣሜሪካ። ስለዚ እቲ ብተወሳኺ ብፍላይ ኣብ በዓል ሶቪየት ኣብ በዓል ኣሜሪካ እቲ ዋላ ደኣ ኣብ 79 ኣብ ቅልውላው ኣትዩ ክስታይ ኮይኑ እምበር እቲ ምሁር ኣካል ብዙሕ ኣብኡ ስለ ዝነበረ በቲ እቲ እዋን እቲ ነዚ ናይ ኤርትራ ሕቶ ከነኣእሱን ናሽናል ኮስችን እዩ ወይ ከዓ ናይ ብሄር ሕቶ እዩ ኢሎም ዝማጎቱ ዝነበሩ ኢትዮጵያውያን ምሁራት ወይ ማሕበር ተምሃሮ ናይ ኢትዮጵያ፣ እቲ ሽዑ ዝነበረ ምንቅስቃስ ንሱ ጥራይ ነይሩ። ነዚ ገጢሞም ብዙሕ ፃዕርን ነቲ ኤሪትራዊ ኣብ ብዙሕ ቦታታት ዘሎ ከማን በቲ ናቶም ፅሑፋት እንዳዘርግሑ ዓብዪ ኣበርክቶ ዘበርከቱ ምሁራት ከም ዝነበሩ፣ ብተወሳኺ እውን ኣትዮም ሜዳ ኣብ ዝተፈላለየ ስራሓት ዝዋፈሩ ከም ዝኾኑን፣ እዚ ሓደ እቲ ካልኣይ ኣበርክቶ እዩ ማለት እዩ። ብተወሳኺ ብዝተፈላለያ ናይ ምሕዝነት ሽማግለታት፣ ኮሚቴታት ኣቑምካ፣ ናይ ሞያውያን ክኢላታት፣ ናይ ክኢላታት ዝምድና ፈጢርካ ሜዳ ኣትዮም ኣበርክቶኦም ከወፍዩ ብብቕዓት ብሕክምና ይኹን ብኻልእ ብጋዜጠኛታት መልክዕ እንዳኣተዉ ዘበርክትዎ ዝነበሩ ኣበርክቶን ኣብዚ ወፂኦም ዘካይድዎ ዝነበሩ ዘመተን ዲፕሎማስያዊ ዘመተ እዚ ንገዛእ ርእሱ ዓብዪ ኣበርክቶ ከም ዝነበሮ ገሊፀ ነይረ። ክብሪ ተዋሂብዎ ማለት ዝብል እንድዒ ብሓፈሽኡ ነቲ ዝተሰውአ ዕድሚኡ ሙሉእ ዝተቃለሰን ዝተጋደለን ተጋዳላይ ኣብ ውርደትን ኣብ ሕፍረትን ኣእትዮሞ ንናይ ሓፋሽ ውድባት ብፍሉይ ክብሪ ክህብዎ ኣይክእሉን። ዋላ እዘን ኩለን ዓንተወይ ክንገልፆ ዝፀናሕና ኣበርክቶ በርክታ ነይረን እንብለን ዘለና ኣዴታት ኣብዚ እዋን እዚ ኣሪገን ቁልሕ ዝብለን ስኢነን ገሊአን ኣብ ገዛ ተዓፅየን ዝሞታ ኣለዋ። ተዓፅየን መማተን ከይተፈልጠ ክሳብ ክልተ መዓልቲ ሰለስተ መዓልቲ። ሕጂ ከዓ ብፍላይ ኣብዚ እዋን እዚ እቲ ዘሎ ምንቅስቃስ ርእየን ዕምበባታት ደቀን እንዳዘከራ ክበኽያን ክነብዓን ዝውዕላ ኣዴታት ኣለዋ። ስለዚ ስርዓት እዚ ንሓፋሽ ውድባት ኣይኮነን፣ ነቲ ስውኡን ዕድሚኡ ሙሉእ ዝተጋደለን እውን ክብሪ ዘይሃበ ብጥልመት ተበሊዑ ዘሎ ስርዓት ንህዝባዊ ግንባር ንሓፋሽ ውድባት ክብሪ ክህብ ኣይንፅበዮን። ዋላ እኳ ትምኒትና እንተነበረ፣ ዕላማና ነበረ፣ ንብል እውን ተቓሊስና እንተነበርና፣ ስርዓት ካብዚ ጠሊም ግን ነዊሕ እዋን ስለ ዝኾነ፣ እዚ ጥራይ ንበይኑ ተፈልዩ ክረአ ኣይክእልን እዩ። እቲ ጥልመት ንምሉእ ህዝቢ ኤሪትራ፣ ንምሉእ ተጋደልቲ፣ ንምሉእ ህዝቢ ኤሪትራ ዝምልከት ጥልመት ስለ ዝኾነ። ሕጂ ኸ ከመይ ኣሎ ንዝብል ሕቶ፣ በቲ ሓደ ወገን ምናልባት ኣጸቢቕና ክንሪኦ ዘለና እቲ ተቃውሞ ብዓቐን ብሓቂ በዚሑ ከም ዘሎ ኣብዚ እዋን እዚ ዝረኣየካ እዩ። ዝተፈላለየ ውዳቤታት ገይሩ፣ እቲ ተቃውሞ ብቁጽሪ ብዙሕ ኮይኑ ከም ዘሎ፣ እሞ ደሓን ዝኾነ ሃዋህው፣ ናይ ለውጢ ሃዋህው ይረአ ከም ዘሎ ተብል ኢኻ። እቲ ዝጎድል ዘሎ ከም መስለኒ ከም ብዝሒ ዋላ ሓንቲ ዝወፀ እዩ። ምክንያቱ ርኢና ኢና፣ ብፍላይ ካብ 2013 ንድሓር ዘሎ ግዜ ሲ እቲ ዝወፅእ ዘሎ ኣብ ዝተፈላለየ ሰላማዊ ሰልፍታት እዩ፣ ኣብ ዝተፈላለየ ተበግሶታት ዝረአ ቁፅርን ዝረአ ሓይልን ቀሊል ኣይኮነን። ብፍላይ ከዓ ብመወዳእታ ናይ ደቂ ኣንስትዮ ተሳታፍነት እውን እንዳበርትዐ እንዳናሕን ክኸይድ ዝረአ ዘሎ ኩነታት እዩ። ስለዚ በዚ ሸነኽ እዚ ክትሪኦ ከለኻ ምስቲ ሕሉፍ እዋን ናይዚ ኣብዚ ካልኣይ ገፅ ማለት እየ፣ እዚ ካልኣይ ገፅ ስደት ምስቲ ሕሉፍ እዋን ኣብዚ ሎሚ ተበፂሑ ዘሎ ደረጃ ክትሪኦ ከለኻ ብርቱዕ ሓይሊ ከም ዘሎ፣ ምንቅስቃስ ከም ዘሎ ይረኣየካ። እዚ ከዓ ተስፋ ዝግበር ግን እቲ ዝጎድል ዘሎ እንታይ እዩ? እዚ በብወገኑ ፋሕ ኢሉ ዘሎ ሓይልታት ሓደ ጥርኑፍ ሓይሊ ኮይኑ ብሓንሳብ ብሓደ ድምፂ ዝዛረብ፣ ብሓደ ስጉምቲ ዝራመድ፣ ብሓደ ውሳኔታት ኣብ ግብራዊ ስራሓት ዝሳተፍ ንክኸውን ክግበር ዘለዎ ፃዕሪ ቀሊል ኣይኮነን ዝብል ኣረዳድኣ እዩ ዘለኒ። ስለዚ እቲ ክውቃዕ ዘለዎ ሽቶ ኣብቲ ውዳበን ኣብ ዝለዓለ ደረጃ ንምብፅሑ ቃልሲ ዝሓትት ግዜ ከማን ክወስድ ዝኽእል ኩነታት ኮይኑ ይረኣየኒ። ስለዚ እዚ እቲ ዘለኒ ርእይቶ። መሊሸ ይኸውን ሕፅር ኣቢለ ተስፋ ገብር። ስለዚ ማይክ ገፅፍ ኣሎ። ታንኪዩ ታንኪዩ ክቡር ጋሻና ስማዕ ኩሉ ተስፋ ገብር። ጎተና ኣለኻ ተኾንካ ናይ መጠረሽታ ሕቶ ክቕበል እየ ክቡራት ተኸታተልትና። ድሕሪ ጎተና ንጋሻና ብዘይ ዕረፍቲ ቀጻሊ ዘተ ዝኣተናዮ እቕሬታ እንዳሓተትኩ ንጋሻና ገለ ናይ 5 6 ደቂቕ ዕረፍቲ ከይሃብናዮ። ኦኬ፣ መጺኻ ኣለኻ። ሰላም ነብስኻ ድሒንካያ። ሰላም ናይ መጠረሽታ ሕቶ ብኣኻ፣ ብድሕሪኡ ኣብ ርእይቶን ለበዋን ክንሰግር ኢና። ምስ ኩሉ ኣኽብሮት ተጸመሙና ኣይትሓዙልና። ጎተና ኣለኻ ተኾንካ ክቡር ሓው ንዓኻ ናይ ሕቶ መድረኽ፣ ብድሕሪኻ ሰላም፣ ብድሕሪኡ ናብ ርእይቶን ለበዋን ክንኣቱ። ታንክ። ሬድ ኣልዕልልካ ኣለኹ ሓውና ጎተና። ሬድ ኣልዕልልካ። ኦኬ፣ ሕራይ ተላዒላትለይ ተላዒላትለይ። ናይ ኣነ እውን ናይ መጨረሽታ ሕቶ እያ። እያ ደስ በለ ናይ ብሓቂ ፅቡቅ ክስታይ ክተብል ፀኒሕካ። ኣብዛ ናይ መጨረሽታ ሕቶ ኣነሲ ኣብዚ ሰማንያታት ገለገለ ኣብዚ ናይ በዓል ደርጊ ዝነበሩሉ እዋን እንታይ ይሰምዕ ነይረሲ፣ እዞም ንጣልያን ኣብ ምስጓግ ዝሰርሑ ዝነበሩ ኢትዮጵያውያን ሽዑ ግዜ ምናልባት ደቂ 80 ደቂ 90 ነይሮም ይኾኑ። ሕጂ ብሓደ ማሕበር ተደራጅዮም ወይ ተወዲቦም ዝሰርሑ ማለት ኣትሊስት ነቲ ቀደም ዝገበርዎ ሰለብሬት ዝገብሩ ኣብ ዓመት ተረኺቦም ገለ ገለ ነይሮም ነው። እቲ ስርዓት ከምዚ ንክንገብር ኣየኽኣለናን። ዋላ እቶም ተጋደልቲ እንዳሸምገሉ ከዱ ኣለዉ። ዋላ እቶም ሓፋሽ ውድባት ኣባላትና ነዚ ኩሉ ተኣምራታዊ ዕዮ ኣብ ኤርትራ ክዕየ ዓንዲ ሒቆ ዝኾኑ ንሳቶም እውን እንዳሸምገሉ ከዱ ኣለዉ። ሕጂ እስኻትኩም ብወገንኩም ብፍላይ ካብ እቲ ኣውሮጳ ዝበዝሐ በዓልን ከባቢ ናይ ኣውሮጳን ስለ ዝነበረ ሲ ገለ ተሓስብዎ ሓሳብ ኣሎ ዶ? ከምዚ ማሕበር ጀጋኑ ኤርትራውያን ንነጻነት፣ ማሕበር ሓርበኛታት ኤርትራውያን ንነጻነት ገለ ኢልካ ንዓኣቶም እውን ምእካብ፣ በቲ ሓደ ንሳቶም እውን ዝራኸብሉ፣ ትማሊ ጽቡቕ ነገር ኣብ ግዜ ንእስነቶም ሰሪሖምስ ሎሚ ምስ ዓበዩ በይኖም ኣብ ክንዲ ዝኸውን ነቲ ናይ ትማሊ ዝነበረ ቅይኦም እንዳምፅኡ ነቲ ሕጂ ወሪዱ ዘሎ ከማን ገለ ነገር ከም ዝኸውን ኣይነበሮን ኢሎም ዓቕሞም ዘክትሉ፣ በቲ ሓደ እውን ንደቆም ዝምዕድሉ፣ ታሪክ ዘመሓላልፍሉ ገለ እዚታት ንክግበርሲ ከምዚ ናይ ጥርናፈ ዝሓሰብኩምሉ ኣሎ ዶ? ብከምኡ መልክዕ ነበቲ ናይ ቀደም ተኣሽሙ ኣቢልካ ንዕኡ ኣምፂኻሲ ኣይ ቲንክ ሓደ ፅቡቕ መሰረት ምኾነና ንዓና እውን መስለኒ። ከምኡ ክትገብሩ ዝፈተንኩምሉ ኣጋጣሚ ኣሎ ዶ? ወይ እንተ ደይሃልዩ ስጋ ሕጂ ብሕጂ ክሕሰብ ዶ ኮይኑ ይስምዓካ? ንዓቶም እውን ሓገዝ እዩ የብሎምን። እቲ ሞዮ ክፍለጥ ኣሎ። ከምዚ እንድሕር ሲ ክስነድ ከማ ንኽእል እቲ ስራሓት። ንዓና ከዓ ፅቡቕ እዩ። ከም ሓቂ መን እዩ ንዓና ጀግንነት ዘውርሰና ደሎ እውን ንፈልጥ ንሕና። ብህይወቶም ከለዉ ከዓ እቲ ታሪክ ክሰጋገር ከዓ ይሕግዘና። ስለዚ ኣብዚ ዝተሓስበ እንታይ ነገር ኣሎ? ሓደ ብርግፅ ከ ከምዚ ክትነግረና ፀኒሕካ ኖ፣ ዋላ ናይ ወርሓዊ ደሞዞም ከይተረፈ ዘዋፅኣ ዝነበራ ደቂ ኣንስትዮ እንዳሰራሓ መግቢ ካብቶም ደስርሕወን፣ ደቀዚ ካብቶም ደስርሕወን፣ ግን እቲ ኣብ ወርሒ ሓንቲ ግዜ ዝመፀን ደሞዝ ገንዘብ ወፍያ ነይረን። እቲ ዝበዝሐ 20%፣ 10%። መዝገብ ኣለኩም ዶ ናይዚ ኩሉ? ዶላ እሱ እውን ተረኪብዎ እዩ። መዝገብ ናይዞም ኩሎም ዝሰርሑ ዝነበሩ ኤርትራውያን ሓርበኛታት ሲ ኣብ ገለ ባኻትኩም ካብቶም ኣብኡ ዝነበርኩም ብደረጃ ሓላፍነት ብገለ ሲ መዝገብ ኣለኩም ዶ? ክሓልፍ እንተ ደኣ ኮይኑ ንቐጻሊ እቲ ታሪክ ሲ ኩስቶ ከምዚ ዝገበሩ እዮም፣ እዚኦም እዮም ነይሮም እቶም ጀጋና ከብለና ዝኽእል ሰነድ ኣለኩም ዶ? እሱ ሓቲ ደልየ። Thank you። ቀኒለይ። ኣራይ፣ ብመሰረቱ እቲ ናይ ሓርበኛታት ወይ ከዓ ናይቶም ኣፍታእሽሚታት ምትእኻብ ዝብል፣ እንታይ ንሕና እቲ ዝገርመካ ዝኣረግና ኮይኑ ይስምዓና ኣሎ፣ ግን ኣብ ቃልሲ ከም ዘለና ኢና ንቆፅሮ። ስለዚ እቲ ከምኡ ዝኣመሰለ ሓሳብ ሲ ሓቂ ሓይሽ ሓሲበዮ ከማን ኣይፈልጥን ብወገን ክብለካ ምዝራብ። ከባቢ እቲ ስርዓት ኩሉ ግዜ ኣብ ትሕቲ ቁፅፅር እዩ ዘሎ ክብል ይኽእል እዩ። ዋላ እኳ ገለ ተቃወምቲ ብዙሕ ዘይኮኑ ሲ ኣሉ፣ ድሓር እቲ ተቃዋማይ እውን ካብቲ ዘይነጥፍ፣ እዚ ናይ ገዛ ተቃውሞ እውን ኣሎ፣ ብፍርሒ ዝኣክል። እቲ ኣብዚ ዘሎ ሕብረተሰብ ቁሩብ ካብቲ ትራዲሽናል ሕብረተሰብ እዩ። ብዙሓት መንእሰያት፣ እዞም ሕጂ ዝኣትዉ መንእሰያት ኣብ ሓደ ሓደ ቦታታት እውን ኣለዉ፣ ዘይከሓድ እዩ። ግን መብዛሕትኡ ኢጣሊ ከም መሰጋገሪ ይጥቀመላ። እቲ ዝተረፈ ኣብዚ ዘሎ ናይ ቀደም ሰብ መብዛሕትኡ ደቂ ኣንስትዮ ዋላ እቶም ደቂ ተባዕትዮ እውን እቲ ትራዲሽናል ዝበሃል ሕብረተሰብ፣ ስለዚ ካብቲ ስርዓት ንኽበትኩ እቲ ምስቲ ህዝቦም ኣብ ውሽጢ ዘሎ ስድራ፣ ዝኣረጉ ስድራ ወይ ከዓ ገዛውቲ ኣለና ኢሎም ተሕደገና ተገሊሎም ኣብ ፍርሕን ራዕድን ዝተመርኮሰ ኣረዳድኣ ናይቲ ኩነታት ስለ ዘለዎ ብቁሉዕ ክቃወሙ ዋላ እኳ ክረኽቡካ ከለዉ ዝስካሕክሑን ዝሳቀዩ እንተኾኑ ቁሉዕ ዝኾነ ስታይ ንክገብሩ ከዓ ስለ ዘይበሉ፣ ስለዚ ይሓስቦም ከም ንኸምኡ ዓይነት ክስታይ ተስፋ ሓቢርካ ምናልባት ክረአ ይኽእል ይኸውን። ምስዚ ኣተኣሳሲርካ ክውሰድ ዝግባእ ግን ኣነ ከም ዝመስለኒ ብሓፈሽኡ ኣነ ንሕና ኣለና ኢሉ ኣብ ዝወሰነሉ እዋን ክመፅእ ዝኽእል ጉዳይ ይመስለኒ። ከምቲ ንሰምዖ እቲ ከምኡ ዝኣመሰለ ምትእኽኻባት ብፍላይ በዞም ናይ ተጋድሎ ሓርነት ኤርትራ ዝነበሩ ከም ማሕበር መጠን ኣቑሞም ክንቀሳቐሱ ትሰምዕ ኢኻ። ግን ድሙዕ ዝኾነ ክስታይ ኣይመስለንን። ኣብ ንኩሉ ዝሓወሰ እውን ኣይኮነን፣ ግን ገለ ፅንፅንታ እውን ዝሰምዕ ነይረ። ንኩሉ ብሓደ መብዛሕትኡ ግን ገና ኣብቲ ቃልሲ ዘሎ እዩ። ጥሮታ ክወፅእ ዘይሓስብ ዘሎ ወለዶ እዩ። ስለዚ ክሳብ ሕጂ እዚ ሓሳብ እዚ ኣይተሓስበን። ብዛዕባ እቲ መዝገብ ኣሎ ዶ ዝብል፣ እቲ መዝገብ ተረኪቡ እዩ፣ ተረኪቡ እዩ። ገለ ድሓር ከማን ናይ ብዙሕ ዓመታት ክስታይ ስለ ዝኾነ ኣብ ገለ ሰባት ዝተታሕዘ ጥራዛውቲ ክህሉ ይኽእል እዩ። ምስ ግዜ ክወፅእ ይኽእል ይኸውን። ምክንያቱ ኣብዚ እዚ ሓደ ሰኒዶም ዝሕዝዎ ግዱሳት ዝህልው ዶ ኣይህልውን፣ ገለ መዛግብቲ ናይቲ ኣባል እኳ ክህሉ ተኸኣለ፣ ግን እቲ ኩሉ ዝግበር ዝነበረ ኣብ ዓዓመቱ ዝብርከት ዝነበረ ኩነታት ሲ ብፅፉፍ ተሒዙ ዘሎ ይመስለኒ። ፀብፃባቱ ናብቲ ላዕለዋት ኣካላት ዝመሓላለፍ ስለ ዝነበረ፣ እቲ ላዕለዋይ ኣካላት እውን ናብቲ ዝለዓለ ኣካል የሕልፎ ስለ ዝነበረ፣ ሕጂ እቲ መዛግብቲ ኣበይ ተዓቂቡ ይህሉ፣ ነቲ ንጥፈታት ዘንፀባርቕ ዝነበረ ዝተፈላለየ ብስእላዊ መልክዕ ድዩ ብቪድዮ መልክዕ ድዩ ዝቕረፅ ዝነበረ ኩነታት እውን እንተኾነ ተወሲዱ እዩ። ኣንዲድዎ ክኸውን ይኽእል፣ ዓቂብዎ ክኸውን። እዚ ሓቂ እንታይ ሽሙ ዝፈልጥ ሰብ የለን። ግን እቲ መዛግብቲ ገለ ገለ እኳ ክርከብ ተኸኣለ፣ ሙሉእ ዝኾነ መዛግብቲ ክርከብ ይከኣል ይኸውን። ሙሉእ ዝኾነ መዛግብቲ ግን በቲ ውድብ መሰረት ዝርከብ ዝነበረ ኣሎ ኢለ ይግምትን ኣነ። ወዲአ ኣለኹ። ታንክ ዩ፣ ታንክ ዩ። ሰላም ኣለኻ ዶ ክቡር ሓውና? ሰላም፣ 1991። ኣለኹ፣ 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 ኣለኹ። እንታ መሰኩም፣ እዚ ሓውና ክገልፆ ዝፀንሐ ሲ ቁሩብ እቲ ቃልሲ ከለና ናብ ውሽጢን ነዞም ጀጋኑናን ኣዴታትናን ኣቦታት ዝኸውን ሰነዳት ቀሪብና ነይርና። ገሊኡ ግን ሕሊፍና ኢና፣ ከምዚ ሓውና ዝበሎ። ገሊኡ ግን ምሳና ዶኩሜንት ኣሎ። እቲ ዶኩሜንት ምሳና ክህሉ ከሎ ፅቡቅ ጌርና ነቲ ግዱስ ኤርትራዊ ናይ ህዝባዊ ግንባር ዝነበረ፣ ዋላ ተጋድሎ ሓርነት ዝነበረ ብሓባር ማለት እዩ፣ ዋላ ሃይማኖታውያን ማዕረ ጌርና እቲ ዶኩሜንት ሒዝና ኣለና። እቲ ኮፒ ግን ላዕለዋይ ኣካል ሰዲድናዮ። መልሲ ግን ኣይገበረሉን፣ ኣበይ ከም ዝኸደ ኣይፈልጥን። ግን እቲ ገለገሊኡ ዶኩሜንቲ ምሳና ስለ ዘሎ፣ ንሕና ኸዓ እዚ ናይ ኤርትራውያን ምንቅስቓስ ብሕልፊ ኣብ ወፃኢ እንታይ ራህዋ ከም ንገብር፣ እንታይ ዓይነት ፍቕሪ ከም ንገብር፣ እንታይ ዓይነት ክላብ ከም ንገብር፣ እንታይ ዓይነት መደቀሲ ከም ንገብር፣ እንታይ ዓይነት ቤተክርስትያናትን መስጊድ ከም ንገብር፣ እዚ ኩሉ ሰነዳት ምሳይ ኣሎ፣ ምሳይ ኣሎ። ፈልጦ ዲኹም? ምሳይ ኣሎ። ሕጂ እዚ ክህሉ ከሎ ግን ነታ ትብሎ ንሓመድ በሎ ገደል በሎ ኮይና። እዚ ስለ ዝኾነ እቲ ወረቓቕቲ ኣብ ኣምቡሎ ጌርና ኣደቂስና ኣለና። ንፉዓትን ጋዜጠኛታትን ምሁራትን ፕሮፌሰራትን ክረከብ ኣለና። ኣነ ኣብ ሊስትን ክወፅእ እዚ ስእልካ ልዕል ኣቢልካ ብዘይ ፓቶክ ምዝራብ ዘይኮነሲ፣ በጃኻትኩም ንሕና ኤርትራውያን ሓደ ልቢ ሓደ ህዝቢ ስለ ዝኾና፣ ሓደ ሃገራውያን ስለ ዝኾና፣ እቲ ታሪክ ኣሎ። ማንም ሰብ ንእሽተይ ጽሒፉ ይኹን ገለ ይኹን ኣሲላ ኣብ ትረኣሱ ኣላ። እቲ ሕማቕ ከምዚ ኸማይ ከዓ ቁርቁር እንዳወሰደ እንዳወሰደ ከዓ ኣቦና ሰላም፣ ሕቶ ጌርና ጋሻና ክነፋኑ እሞ ድሕሪቶም ለቦዋን እሞ ክንኣቱ። እታ ሕቶይቲ ንዑ እንዲ ክሕግዞ ደልየ፣ እቲ የለን እንዲ ክብል ጸኒሑ ዶኩሜንት ከም ዘሎ ክነግሮ ደልየ። ምሳ እቲ ሕቶይቲ እሳ ማለት የለን ከይብልሲ ኣሎ፣ ዝኾነ ኤርትራውስ ኣለዎ። እዚኣ ክብለካ ደልየ እሞ ማይክ ፍሪ እምበዓር፣ ካብ ካልእ ሸተት ከይብል ማይክ ፍሪ። ኣይተረዳእንን። ሕጂ ከም ሕቶ ጌርኩም ተተቕርብዎ ከማን ጽቡቕ ነይሩ። ኣቦና ሰላም፣ እቲ ዶኩሜንት ኣሎ ትብልዎ ዘለኹም እንታይ እዩ እቲ ዶኩሜንት ዘሎ? ነቲ ሰማዒ ከማን ክርድኦ ኣበይ እዩ ዘሎ? ምን፣ ሽዑ ገለ ናብ እንድሕር ክስታይ ኮይኑ እስከ ነዚኣ እስማዕ ኣለኹ ክቡራት ኣሕዋት፣ እስማዕ ኣለኹ ዶ? እስማዕ ኣለኹ። ክቡር ጋሻና ኣቶ ስማዕ ኣለኻ፣ ስማዕ ኣለኻ። ታንክ ዩ ኣቦና ጄምስ ቦን፣ ታንክ ዩ ጄምስ ቦን። ሻፍት ኢን ኣፍሪካ። ሶሪ፣ ጄምስ ቦን ከ ኢለካ ናይ ዓዲ እንግሊዝ። ሻፍት ኢን ኣፍሪካ ኢኻ። ኦኬ፣ ጋሻና ማይክ ና። ሶሪ፣ እታ ርእይቶ ሰከት፣ እታ ሕቶ ቀሪባተ ነይራ፣ ግን ሓንሳብ ኣልግስ ኣቢል ስለ ዝነበርኩ ኣይሰማዕኳን እሞ ክትድግመለይ ተተኻኢላ፣ እታ ሕቶ እንተኾይና ወይ ከዓ ኣብቲ ርእይቶ እንተኾይና ክስታ ክገብር ኣይፈለጥኩን ኣለኹ። ዝሓዝለይ። ኣቶ ደሴ፣ ተጋዳላይ፣ ካብቶም ካድራት ዲኻ ነይርካ ቅድም? በርከ ዳስ በለ ብዙሓት ካድራትና ስለ ዝነበሩ እየ። ከምኡ እንተኾይንካ ጸቢቕካ ክትፈልጠኒ ኢኻ፣ ሽምዕ ዋላ ክነግረካ እኽእል እየ። ጸገም የብለይ። ካብኦም ዲኻ? ዋላ ካልእ ደስ በለ ኢኻ? ኣባ መመልሸለይ ኣጸቢቐ እቲ ናትካ ደስ በለ ዶኩመንት መሓሪ ምሳና ይበሃል። ክቡር ጋሻና ደስ በለ፣ ኣቶ ደስ በለ መሓሪ ይበሃሉ። ኦኬ። ሻፍት። ኣብ ዓዲ ጥልያን ዶ ነይርካ ሓቀይ? ናትና ካደር ዲኻ ነይርካ? እወ፣ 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 እወ። ግር፣ ታንክ ዩ፣ የቐንየልና። እሞ እቲ ዶኩሜንት በዓልካ ዝሃብካና ቀደም ኣብ 1977፣ 78 ዝሃብ፣ እቲ ዶኩሜንት ከዓ እቲ ዝመሃርካና ምሳና ስለ ዘሎ፣ ከይትርስዑ ማልካ፣ ንፉዕ ካድር ኢኻ ነይርካ ኣብቲ ግዜ እቲ፣ ኣነ ዝፈልጠካ ማለት እየ። ገድፈካ ከለኹ ጥልያን ገድፈካ። ንሕና ነዞም ተጋደልትና ኹን ነዞም ጀጋኑ ኹን ኩሉ ኤርትራ ንመቐመጢ ዝኸውን፣ መደቀሲ ዝኸውን፣ ክላባት ዝኸውን ንጽዕር ነይርና፣ ንጽዕር ከኣ ኣለና ስጋብ ሕጂ። ዋላ ዳ ኣብ ካናዳ ይቕመጥ እምበር፣ ስቲል ግን እቲ ርእስና ምስ ህዝብና፣ እቲ ርእስና ምስ ጀጋኑና፣ እቲ ርእስና ምስ ናጽነት ስለ ዝኾነ፣ ደስ በለ ኣጸቢቕና ንፋለጥ፣ ኣጸቢቕካ ስለ ትፈልጠኒ፣ በዚኣ ክብለካ ደልየ። ግን እቲ ስጡቕን ኣምሃርን ኣስነበረ ስለ ዝፈልጠካ በዚኣ ክብለካ ደሊ። ማይክ ፍሪ። ኣብ ታሕቲ ክሰምዓኩም እየ። እንድሕር ደሊኹም ጸውዑኒ። ማይክ ፍሪ። ደስ በለ፣ እንቋዕ ደሓን መጻኻ። ድሕሪ ክንደይ ዓመታት ንራኸብ ኣለና። ድሕሪ 32 ዓመት ኮይኑ እዩ ዳርጋ ንራኸብ ኣለና። ማይክ ፍሪ። ሕራይ፣ የቐንየለይ። ነቲ ኸዓ ዝበልካዮ ሰነደትካ ኣነ እኳ ኣይዝክሮን። ብዝኾነ ደሓን፣ ኮንታክት ተገባቢርና፣ ከነርእዮን ክንረዳዳኣሉ ስለ እንኽእል፣ ሽሙ ንግበር ደሓን እሞ ኮንታክት። ደስ በለ፣ ሶሪ፣ ተዓዘብ። ኣብዚ ኣድሚናት ቴሌፎነይ ኣለዎ። ካብኡ ፕራይቬት ጌርካ ውሰድ። ኣነ ኣይኽእሎን እየ። ደሓር ኣነ፣ ዋላ ኢሞ ጌርካ ወይ ቴሌፎን ናይ ገዛ ጌርካ ካብኡ ውሰድ። ብስልኪ ወይ ከዓ ቫይበር ጌርና ክንዘራረብ። ኣነ እኳ ከምቲ ናትካ ክእለት የብለይን፣ ትምህርቲ የብለይን፣ ትፈልጥ ኢኻ። ኣጸቢቕካ ስለ ትፈልጠኒ ማለት እዩ። ኣብ ቅድሜኻ ክሕሱ ይክእልን እዩ። ስለ ዝኾነ ሲ ኣብዚ ኣድሚናት ኣለዉ፣ ቴሌፎነይ ዘለዎም፣ ፕራይቬት ገይሮም ክቡኻ፣ በዓል ጎተና ኣለዉ። እዚ ስልከይ ዘለዎም፣ ኩሉ ዘለዎም ክቡኻ ክእሉ እዮም። እሞ ማይክ ፍሪ፣ ሰምዓካ ኣብ ታሕቲ ኮይነ፣ ኣጆኻ፣ በርትዕ ኢኻ። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ ኣቦና ሰላም። መዘኻኸሪ ክኾኑ ንጋሻና ኣብ ሻፍት ኢን ኣፍሪካ ኣክተር ዝነበረ እዩ ጋሻና። ንናይ ሰላም ክስታይ ቁሩብ ብኣ ጌርካ ኣትሕዛ። He's one of ካብቶም ናይ ቀደም ኣርቲስት ዝነበሩ ኣብ ሻፍት ኢን ኣፍሪካ ተፃወቱ። ኣብቲ ፊልም ሰላም 19፣ 91 10 ኢሉ ኣትዩ ዘሎ። ብኡ ገለ ቁሩብ ተተፋሊጥኩም ኢለ ሓበሬታ። ኦኬ፣ ስማዕ ኩሉ ተስፋ ገብር ተኸታተልትና። በዚ ኣጋጣሚ ናይ መጠረሽታ ሕቶ ንሓውና ወይ ኣቦና ሰላም ሻፍቲን ኣፍሪካ ብኣኣ ጌርና ኣብ ናይ ለበዋን ምእታው ንናይ ሎሚ ዝነበረ ክቡር ጋሻና ኣቶ ደመሓሪ ናይ መጠረሽታ ቃል ዕድል ክንቦ ዋላ ምስቲ ዝለዓል ዝወዓለ ሕቶታትን ሒዝዎ ዝመፀ ኣርእስትን ተወሳኺ ነዚ ሓድሽ መድረኽ ኣቲናዮ ዘለና ሃገርን ህዝብን ኤርትራ መልእኽቲ ዘለዎ በዚ ኣጋጣሚ ዕድል ንዕኡ ክንቦ ናይ መዛዘሚ መደብ ሕቶን መልስን ክቡር ጋሻና ኣቶ ደስበለ መሓሪ ንዓኹም መድረኽ ዘለኩም መልእኽቲ ጎዲሉ ትብልዎ ተሪፉ ተረሲዑ ትብልዎ መልእኽትና በዚ ክንዛዝሞ ኢና እቲ ናይ መደብ ሕቶን መልስን። የቐኒልና። ማይክ ንዓኹም። ሕራይ፣ የቐኒለይ ሓይለ መንእሰይ። እቲ ዝበሃል እኳ ኢለ እንደ ድሓር ከዓ ኣብ ቀጻሊ እዋን ምስ ዝኸይድ ቃልሲ ርእይቶይ ካብ ምሃብን ርእይቶይ ካብ ምጽሓፍን ኣይክቁጠብን እየ። ስለዚ ናይ መወዳእታ ክሳይ ኣይኮነን ሎሚ። እቲ ሓንቲ ግን ኣነ ክብላ ዝደሊ ነዚ መንእሰይ ከተሓሳስቦ ዝደሊ እንታይ እያ፣ ኣብ ግብራውነት ምእመን ዲስፕሊን ከዓ ነዘውትር። ኣብቲ ነካይዶ ቃልሲ ሲ ግብራውነት ዘይተሓወሶ ቃልሲ ዕዉት ክኸውን ኣይክእልን እዩ። ዲስፕሊን ዘይብሉ ቃልሲ ከዓ ዕዉት ክኸውን ኣይክእልን እዩ። ስለዚ ኣብዚ ክልተ ዓበይቲ ነጥብታት እዚ እውን ካልእ ብዙሕ ክስታያት ክህሉ ክእል እዩ። ግን ውደባ፣ ግብራውነት፣ ዲስፕሊን ኣገዳሲ ምዃኑ ኣብ ቃልሲ ክንኣምነሉን መዓልታዊ ናህና ባህርን ናህና ጠባይን ጌርና ክንወስዶን ኣገዳስነት ኣለዎ ክብል እፈቱ። ብዝተረፈ እቲ ኩነታት ሎሚ ተበፂሑ ዘሎ ኩነታት I think ውዒሉ ሓዲሩ እዚ ስርዓት እዚ ኣብ ሓፂር እዋን ክእለየሉ ዝከኣል ኩነታት እዩ ዝፍጠር ዘሎ። ስለዚ ነቲ መጻኢት ኤሪትራ እውን ክንሓስብ ኣብዚ ናይ ሎሚ ኣብቲ ናይ ትማልን ጥራይ ክንነብር ዘይኮነስ መጻኢት ኤሪትራ ከመይ ክትከውን ከም ዘለዋ እውን ክንሓስብ ክንራመብ እቶም ክእለት ዘለና ሰባት ከማን ኣብ ዝተፈላለዩ ሜዳታት ክግበር ዝከኣል ክውሰድ ዝግብኦ ፖሊሲታት ክንሕንፅፅን ነንሕድሕድና ምስቶም ከማና ተመክሮን ክእለትን ዘለዎም ሰባት እንዳተዋሃሃድና ነቲ መጻኢ ዕድልና እውን ነቲ መጻኢ ሃገርና እውን ዘድሊ ኣበርክቶ ክንገብረሉ ክንቅርቦ ካብ ሕጂ ጀሚርና ክንቀራረብ ኣገዳስነት ዘለዎ ኮይኑ ይስምዓኒ። የቐንየለይ። ታንክ ዩ ክቡር ጋሻና ኣቶ ደስበለ መሓሪ። ስማዕ ኣለኹ ዶ ክቡራት ተኸታተልቲ? በዚ ኣጋጣሚ ደጊመ እውን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትና ብሽም ኩሎም ኣፍቀርቲ ገዛና ደጊምና እውን እንዳመስገናኩም ኣብ ቀጻሊ ብኻልእ ኣርእስትታት ተመሳሳሊ ዛዕባታት ኣስተምህሮ ምሳና ክትህልዉ እንዳተማሕፀንኩ ክቡር ኣቦና ኣቶ ደስበለ መሓሪ ኩሉ ምስጋናና እናቕረብና ብሽም ኩሎም ተኸታተልትና ኣብ ስኒትና.com ላይቭ ዝከታተሉ ዘለዉ ኣብ ሕድሪ ጀጋኑና ላይቭ ፌስቡክ ዝከታተሉ ሕጂ እውን ደጊምና የቐንየልና። ነቲ ሎማዓንቲ ዝሃብኩምና ስፍሕ ዝበለ ናይ ዘተ ኣስተምህሮ ኣብ መንጎ ከዓ ኣይተሓዙልና ገለ ሕፅር ዝበለ ዕረፍቲ ዘይሃብናኩም። በዚ ኣጋጣሚ ሓንቲ ናይ ወዲ ትካቦ ክዕድመኩም ዘመን ትብል ደርፉ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ ወዲ ትካቦ የቐንየልና። የቐንየልና ኣቶ ደስበለ መሓሪ። የቐንየልና። እቲ መልእኽቲ ዳርጋ ናይ ኣቦና ደስበለ መሓሪ፣ ናይ ወዲ ትካቦን፣ ንዘመን ኢና ክንጻባጸብ ኣምሲና ሎማዓንቲ። ክንጻባጸቦ ከኣ ኢና ንዘመን። ንሕና ህዝቢ ኤርትራ ዝኸፈልናዮ ዋጋ፣ ምስ ዘመን ድዩ ባእስና ወይስ ምስ ጨወይቲ ቃልስና? ኣይ ቲንክ እዚኣ፣ ናይ ሓውና ወዲ ትካቦ ምስቲ ናይ ሎማዓንቲ ንዓና ከም ህዝቢ ኣብ ጉዕዞና ተዘኻኽርን ንጉዳይና ከኣ ብዝያዳ ሓላፍነት ተሰክም እያ። ምስ ዘመን ግዜ እንደይኮነ ክንጻባጸብ፣ ምስ ነብስና ክንጻባጸብ፣ ነቲ ዝኸፈልናዮ ዋጋ ክንቋጻጸሮ፣ ክንውንኖ። የቐንየልና። ናይ ሎሚ ዝነበረ ክቡር ኣቦና ጋሻና ኣቶ ደስበለ መሓሪ፣ ናይ ሕቶን ለበዋን በዚ ዛዚምና ኣለና። ደጊምና እውን የቐንየልና ብሽም ገዛ ሕየጋንና፣ ብሽም ኩሎም ደለይቲ ተኸታተልትናን ደለይቲ ጽቡቕ ናይዚ ገዛን የቐንየልና እውን ደጊመ። ኣብ ናይ ርእይቶን ለበዋን ክንኣቱ ኢና። ኣብ ናይ ርእይቶን ለበዋን ክቡራት ኣሕዋት፣ 7 ደቂቕ ዕድል ኣለና። ርእይቶና ሂብና፣ ለበዋና ሂብና፣ ነቲ ዝነበረ ኣርእስቲ ንጋሻና፣ ንድሕሬና ዘሎ ክንቦ ባዕልና ነቲ ግዜ ኣብ ግምት እንዳኣተና፣ ጋሻና እውን ኣትሊስት ገለ ለበዋታትን ርእይቶታትን ፊድባክ ክሰምዕ ካባና ካብቲ ዝሃቦ ኣስተምህሮ ዕድል ክረክብ፣ ነዊሕ ኣይንሓዛ ማይክ። ሰላም ኢኻ ኔርካ ኣብ ሪጋ ተዘይተጋግየ። ሰላም ኣቦና፣ ሻፍት ኢን ኣፍሪካ። ሻፍት ኢን ኣፍሪካ። እዞም ሓድሽ ወለዶ እኮ ኣይፈልጥዋን ይኾኑ እዮም። ሻፍት ኢን ኣፍሪካ ረእይዋ እሞ፣ ኣቦና ሰላም፣ ዋን ኦፍ ዘ ኣክተርስ። ኣለኹም ዶ? ሰላም 1991 10። ርእይቶን ለበዋን ሕጂ ኣነ እኮ እንታይ መሰካ፣ የቐንየለይ፣ ጸዊዕኻኒ እንዲኻ፣ እታ ኣፍሪካን ሻኻ ደስ እያ ትብለኒ። ተሰሪሓ ኸ ብግብሪ እያ ተሰሪሓ። ኣብ ጸወታ ኣይኮነትን። ንኽበልዕ ኢለ እታ ድኽነት ከፊለ እያ እያ። እምበር፣ ኣክተርስ ኣይኮንኩን፣ ግን ተማሂረ ገለ መለ ቁሩብ ተራሪሐላ ማለት እዩ። ግን ኣይወዳእኳን ከዓ፣ ፉል ኣይወዳእኳን። ስለ ዝኾነ ኣነሲ ኣቶ ደስበለ እንታይ ክብለካ ደሊ፣ እንድሕሪ ኣብ ሚላኖ ሊኻ፣ ብጣዕሚ እቲ ናትካ ኣስተምህሮ፣ ክትምህረና ከለኻ ኣገዳስን ፍቕሪ ዘለዎን ፍቕሪ ሃገር ዘለዎ ስለ ዝነበረሲ ይረኣየኒ ኣሎ ኩሉ ሳዕ ኣብዚ፣ ኣብ ይረኣየንን ንፉዓት ካድራትን ዝነበርኩሞ ሲ ብጣዕሚ ኢና ንሕጎስ ነርና እሞ ቀጽሎ ዕበ ካባኻ ንዓብየ መሳቲና ቁሩብ ዕብይ ተደይለካ፣ ቀጽሎ ኢኻ። እዚ ተስተምህሮ ዘለኻ ንኹሉ ህዝቢ ኤርትራ ንመንእሰይ ከ ንኽሓልፍ ከም ጌርካዮ ኢኻ፣ ግን ሕጂ ኸኣ፣ ተሓድሶ ስለ ዝኾነ ኣሕዲሽካ ኣምጺእካዮ ኣለኻ። ቀጽሎ እየ ዝብለካ። ኩሉ ሰማዕቲ ኣብዚ ገዛ ዘሎ ዋላ ኣብ ሙሉእ ዓለም ዝሰምዑኻ ዘለውሲ፣ ቀጽል ኢኻ። እስኻን ከምዚ ከማኻን ዝኣመሰሉ ንፉዓትን መማህራትን ካድራትን ዝነበሩ ስለ ዝፈልጦም፣ ኣጆኹም፣ ኣጆና፣ ብሓባር ኣለና፣ ተተሓሒዝና ንዓድና። ለታይ ባልጃኺ ጠቕሊልኪ ንዕናይ ንዓድና ደላ። ሕጂ ኩላህና ንዓድና ገጽና ንኸይድ ኢና እሞ እዚኣ ክብለኩም ዝደሊ። እንቋዕ ደሓን መጻኻ፣ ደስበለ፣ ማይክ ፍሪ። ታንኪዩ፣ ታንኪዩ። ስማዕ ኣለኹ ዶ? መርሓባ፣ ዋው፣ ሸሕ። ይስማዕ ኣለኹ። ታንኪዩ። ኣነ እኳ ርእይቶ እየ ክህብ ከማን። ካብቲ ሎሚ ዝሃቦ ኣቦና፣ ኣቶ ደስበ መሓሪ፣ ኣነ ርእይቶ ክህልዎ ዓንተው ዝቐረበት ዓይነት ሕቶታትን መብርሂ ዋን ይቕሩ ዝሃብዎ ካብቲ መልሲ፣ ኣይጽላእን እዩ እቲ ውዳበታት ወይ እቲ ጥርናፈ ናይ ኣውራጃ ናይ ካልእ ካልእ ኢሎም ነይሮም። ኣብኡ ርእይቶ ናተይ ከዓ ቁሩብ ፍልይ ዝበለ ክኸውን ይኽእል እዩ። ዓንተወይ እውን ከም ሕቶ ገይረ ከቕርባ ደልየ ነይረ እንድየ፣ ግን ያመር ሓሊፋትኒ እቲ ግዜ ንተሳተፍቲ ዕድል ክንህብ። እቲ ኢሳያስ ንኣብነት ኩሉ ሻዕ ከም ዝኽሰሰሉ፣ እዚ ድኹም ዝንባለታት ወይ ውዳበታት ወይ ፈላሊኻ ግዛእ ዝብል ይጥቀመሉ እዩ እሞ፣ ኢሳያስ እዩ ዝፈላልየና ዘሎ፣ ብኣውራጃ፣ ብዓሌት፣ ብሃይማኖት፣ ብገለ ገለ ይበሃል። ከምኡ እንድሕር ይበሃል ኣሎ፣ ብፍላይ ኣብ ደለይቲ ፍትሒ፣ ንቃልሲ ንለውጢ ዝቃለሱ ዘለዉ፣ ንፍትሓዊ ለውጢ፣ ከምዚ እዩ እቲ ናቱ ሞዴል ኦፐራንት ናቱ ዝጥቀመሉ ስትራተጂ ኢሳያስ ፈላሊኻ ግዛእ እዩ እሞ ብከምዚ ገይሩ እዩ ዝፈላልየና ይበሃል። ንሕና ብኣንጻሩ ከዓ ነቲ ንሱ ብከምዚ ገይሩ እዩ ዝፈላልየና ኢሉ ዘምፅኦ ወይ ነምፅኦ ስነ መጎት፣ ነቲ ከምኡ ዓይነት ውዳበታት ከዓ ንሕና ነተግብሮ፣ ማለት ፖለቲካል ወይ ፖለቲካዊ ሓዘል ከዓ ከነልብሶ ንፅዕር። ኣብዚ ሓደ ካብቲ ኣዳናጋሪ ኮይኑ ንዓይ ዝረኣየኒ እዩ ማለት እዩ። እንድሕር ፀላኢኻ ፈላሊኻ ግዛእ ዝብል ስርሒት የካይድ ኣሎ። ነዚ ፈላሊኻ ግዛእ ዝብል ስርሒት እንድሕር ናይ ብሓቂ ተረዲኡካ፣ ስለምንታይ ኢኻ እሞ ተፈላሊኻ ውድብታት ትገብር ዘለኻ? ነቲ ንሱ ንኸዳኽመና ኢንፊልትሬት ገይሩ ኣብ ውሽጥና ንኽበታትነና ዝጥቀመሉ ሞዴል ኦፐራንዲ እዩ እንድሕር ንብል ኮይና፣ ንሕና ስለምንታይ ኢና ደኣ እሞ ብኣንጻሩ ደሴም እቲ ንሱ ብኸምዚ እዩ ንዓና ዘዳኽመና ንብሎ፣ ንሕና ከዓ ንጥቀመሉ ነቲ ሞዴል ሜካኒዝም። ሓደ ሓደ ግዜ ኣብኡ ኣነ ትሽግረኒ ማለት እዩ። እቲ ምጥርናፍና ንኣብነት በውራጃ ተጣራኒፍካ ፅቡቕ እዩ። ኣብነታት እውን ክህሉ እኮ ይኽእል እዩ። በውራጃ ጥራሕ ዘይኮነሲ ከም ዜጋታት ይሁዳውያን ኣብ ቀደም ታሪክ ናቶም ብፍላይ ድሕሪ ካልኣይ ውግእ ዓለም ኣብ ዝነበረ ምጥፍኦም ዝኸደ ዓሌታዊ ዘመተ ብድሕሪኡ ይሁዳዊ ኣብ ዝኾነ ከይዱሲ ካብቲ ሶሳይቲ ናይ ይሁድ በቲ ዝወሓደ ዋላ ክስታይ ሓገዝ ረኺቡስ ናይ ኩሉ ኮሌክቲቭሊ ዋላ በብሓደ ኤሮ በብሓደ ዶላር እቲ ሰብሲ ስታንዳርድ ዝኾነ ናብራ ክውንን ወይ ከዓ ሓደ ሓያል ሶሳይቲ ናይ ይሁዳዊ ኮሚኒቲ ሓያል ይሁድ ሓያላት ንክኾኑ ሲ ኤቭሪ ይሁድ ዝመፀ ናብታ ከተማ ወይ ናብታ ሃገር ንሱ እውን እቲ ፖዚሽን እቲ ክውንን ስለ ዘሎ ዋላ ካባኻ ኣዋፂእካ ንዕኡ ክስታይ ናይ ምግባር ታሪክ ኣሎ ኣብ ሓደ ሓደ። እንተኾነ ግን ንሕና ነቲ ጥርናፈታት ነምፅኦ ዘለና ፖለቲሳይዝ ዲና ንገብሮ ዘለና። ምክንያቱ በውራጃ ተጠርኒፍካ፣ ብዓለት ብሃይማኖት ተጠርኒፍካ እንድሕር ፖለቲሳይዝ ጌርካዮ መሊሱ ነቲ ምልኪ ዝጥቀመሉ ናይ ፈላሊኻ ግዛእ ሞዴል ደይኮና ንጥቀመሉ ዘለና፣ ንዑ ደይኮና ንጥቀመሉ ዘለና። ሕጂ ነቲ ሃገራዊ ዩኒቲ ወይ ነቲ ሃገራውነት ወይ ነቲ ሃገራዊ ሕቶ መሊሱ ኣየዳኽመን ዘሎ። ምክንያቱ እንድሕር ፀላኢኻ እቲ ቶታሊታርያን ኣብሶሉት ኮንትሮል ንክህልዎ ፈላሊኻ ግዛእ ዝብል ስልቲ እንድሕር ጥቀም ኣሎ እሞ ንስኻ ነቲ ሱ ዘተኣታተዎ ስልቲ ብትግባረ ከተተግብሮ እውን ክስታይ ትገብሮ ኣለኻ ኮንካ፣ ኣብዚ ከዓ እዩ እቲ ኣብ ኣተሓሕዛ ናይቲ ምጥርናፍ። ንኣብነት ኣውራጃ ገለ ብሄረ ገለ ተጠርኒፎም ኣብ ዲያስፖራ እንድሕር ኣብቲ ፀገማት ማሕበራዊ ህይወት ዝመፅእ ፀገማት ዓቢ ተራ ክፃወት ኣብ ፍታሕ ናብ ምርካብ፣ ፍታሕ ናብ ምንዳይ ሓገዛት ዝህሉ ኣትሊስት ከማን ሓያል ሶሳይቲ ትፈጥር ኣለኻ። እቲ መክሰብ ዓቢ እዩ ማለት እዩ። ንስኻ ግን እንድሕር እቲ ምጥርናፍ ፖለቲሳይዝ ክትገብሮ ኮንካ፣ ምክንያቱ ርኢናዮ ኢና፣ ገለ ኣውራጃ ደጋፊት ናይ ስርዓት እያ፣ ገለ ኣውራጃ ተቃዋሚት እያ። ኣብ ደንበ ተቃውሞ ዝዝረብ እዩ። ምክንያቱ እቲ ስርዓት ፈላሊኻ ግዛእ ዝብል ሞዴል ናቱ ይጥቀመሉ እዩ። ከምዚ ኣውራጃ ስለ ዝኾነ እዩ ዝቃወም ዘሎ፣ ከምዚ ስለ ዝኾነ እዩ ዝቃወም ዘሎ ስለ ዝበለካ፣ ንስኻ ከዓ ንዑ እንድሕር ተተግብሮ ኣለኻ፣ ኣበይ ደኣ እዩ እቲ ንፍትሒ ዝኸይድ ዘሎ ቃልሲ? ናይ ባሕሪ ብናት ድዩ ዝኸይድ ዘሎ እቲ ቃልሲ ወይሲ ብፅልኢ ወይ በቲ ሞዴል ኦፐራንዲ እቲ ባዕሉ እቲ ቶታሊታርያን ዘተኣታተዎ ንዕኡ ኢና ከነተግብር? ምክንያቱ ክትፈልጦም ኣይትኽእልን ኢኻ መን እዮም ስለምንታይ ኣነ ደስ ምበለን ነይሩ፣ እዚ ንራኸቦ ዘለና ደቂ ከባቢ ገለ፣ ደቂ መተዓቢቲ ከተማ ገለ፣ ደቂ ውራጅ ገለ፣ ደቂ ብሄረ ገለ፣ ደቂ ገለ ትራኸብ ኢኻ እሞ ግን ፕሮዳክቲቭ ኣይኮነን። እቲ ናትካ ምርኻብ ዝያዳ እንታይ ደኣ ብፍላጥ ብዘይፍላጥ ሰግሪጌት ዘእቱ ኣተሓሕዛ ኮይኑ እዩ ዝመጽእ ዘሎ። ምኽንያቱ ፖለቲካ እንዳሓወስካ ስለ ዝመጽእ ዘሎ ፖለቲሳይ ዝኸውን እውን ኣሎ። ምኽንያቱ ኣብቲ ውሽጢ እቲ ክስታይ ዝኾነ ዓይነት ሓገዛት የለን። ኣብ መንጎኻ ንዘጋጥመካ፣ ኣብቲ ንዘጋጥመካ ሓደ ሓደ ግዜ እውን ንፍተን እኮ እዩ። ሬሳ ኣብ ስኽፍ ኣይንብልና ማለት እዩ። ሰብ ንበጽሖ፣ ንሪኦ፣ ንሕግዞ፣ ምስ ሞት እታ ተበረዓት ሬሳ ንክስደድ ኩልና ነዋጽእ። ኩልና ነዋጽእ። ብህይወት ጸገማቱ ግን ክንርኢ፣ ዋላ ብኣውራጃ ተጠርነፍ፣ ብዓሌት ተጠርነፍ፣ ብገለ ተጠርነፍ፣ የለን። የለን፣ ፈጺሙ የለን። ሕጂ ነቶም ንናይ ፖለቲካዊ ጥሙሖታት ዘለዎም ብኸምዚ ዓይነት ውዳበታት ገይሮም መጺኦም፣ ግን እቲ ውዳበ ከምቲ ዝግብኦ ክገብር እንድሕር ኣብቲ ዝግብኦ ዕማም ስራሓት እንድሕር ዘይዋፈር ኮይኑ፣ ኣብኡ ኸዓ እቲ ዲክታቶር ዝደለዮ ንሕና ነተግብሮ ኣለና ማለት እዩ። ድሌታት ናይ ዲክታቶር ኣብ ውሽጢ ኣብ ከምዚ ዓይነት ውዳበታት ኣትዮም ዝዋስኡ ሰባት ብግቡእ ናይ ምልላይ ጸገምን ሽግርን ክመጽእ እዩ ማለት እዩ። ምኽንያቱ ጥቕሚ ናይ ብከባባዊ፣ ብኣውራጃዊ፣ ብገለ ትገብሮ ምጥርናፍ ብዙሕ ኣብ ሓገዝ ዝተመርኮሰ፣ ኣብ ናይ ሂማኒታርያን ሕቶታትን ማሕበራዊ ሕቶታትን ቁጠባዊ ሕቶታትን ኣብ ከምኡ ዝተመርኮሰ እንተዝኸውን ጽቡቕ እዩ ነይሩ ማለት እዩ። ነንሕድሕድካ ተሓጋጊዝካ ዝሓየሉ ሶሳይቲ ንኽትከውን፣ ካብ ኤርትራውያን ጥራሕ ዘይኮነሲ፣ ካብቲ እስኻ ኣብ ስደት ዘለኻዮ ማለት እዩ። ኣዝ ሶሳይቲ፣ you know? ሕጂ እዚ ከምዚ ዓይነት ተርእዮታት እውን ዳርጋ የለን። እንታይ ደኣ ኣብ ነንሕድሕድካ በቲ ብዲክታቶር ዝመጸ ፈላሊኻ ግዛእ ዝብል ስነ ኣምር፣ ንሕና ንዕኡ ተረዲኡና ኣሎ እንዳበልናሲ፣ ግን ከምዚ ኣውራጃ ወይ ከምዚ ዓሌት ወይ ከምዚ ብሄር ገለ እዚኦም ንህግደፍ ጠጠው ኣቢሎሞ ንኢሳያስ ዘለዉ እዮም። ከምዚ ኸዓ ኣይኮናን ወይ ኣይኮኑን ወይ፣ you know፣ እዚ ዓይነት ኣዘራርባ እዚ ባዕሉ ካብ ምንታይ እዩ ዝመጽእ ዘሎ ማለት እዩ? ነቲ ናይ እንገብሮ ዘለና ምጥርናፍ ጌጋ መሰረታት ይሕዝ ኣሎ ማለት እዩ። ጌጋ መሰረታት ይሕዝ ኣሎ። ስለምንታይ? እቲ ፖለቲካ ምጥርናፍ የእቲና ሚስዩዝ ንገብሮ ኣለና ማለት እዩ። ኣእምሮ ዜጋታት ንሰርቕ ኣለና። ካብ ስለ ዘይከኣልና፣ ውድባትና ብግቡእ ሓይለን ክወጻ ስለ ገጢሙና ዘሎ ፖለቲካዊ፣ ምሕደራዊ፣ ሃገራዊ ሽግራት፣ ዜጋታት ኣብ ዝተሓተ ደረጃ ውዳበታት፣ ንሱ ዝኾነ ዓይነት ሃገራዊ ፕሮግራም ዘይብሉ፣ እንታይ ደኣ ኤትኒካዊ ወይ ከዓ ትራይባላዊ ወይ ሪጂናል ጥርናፈታት እሞ ኣብቲ ናይቲ ሪጅንን ናይቲ ትራይብ ናይቲ ኤትኒክ ፎከስ ገይሩ እውን ዘለዎ ከባቢ ዝመላላእ ዘይኮነ፣ እንታይ ደኣ ፖለቲካል ኦርጋናይዜሽን ኮይኑ ክወፅእ ምፍታን። ኣብኡ ፀገማት ይመፅእ ኣሎ። እዚ እውን ብድፍኢት ናይ ፌደራል ጋቨርንመንት ኢትዮጵያ፣ ነቲ ደንበ ተቃውሞ ኣብቲ ናይ ኢትዮጵያ ኣሬና ማለት ዝነበረሉ ህሞት፣ እቲ ፌደራል ጋቨርንመንት ኤትኒካዊ ወይ ሪጂናላዊ ውዳበታት ዝኣምን እዩ። ዳትዋይ ከዓ እዩ እቲ ተርእዮታት ብብዝሒ ክበቁል ተራእዩ። ግን ሓጊዝዎ ድዩ? ኣብቲ ናይ ዲያስፖራ ክንብል ከለናሲ ኣብ ኢትዮጵያ ተሰዲዱ ዘሎ ኤርትራዊ ጥራሕ ድዩ? ኣብ ሙሉእ ዓለም ተዘርጊሑ ዘሎ ኤርትራዊ፣ ዋላ እቲ ኣብ ኢትዮጵያ ምድኳኑ መዓስከር ተቃውሞ ባዕሉ ሓደ ጸገማት ኣምጺኡ። ኣትሊስት ኣብቲ ምዕቡል ሃገራት ኣብ ኤውሮፓ፣ ኣብ ኣሜሪካ እቲ ሰንትራል ክስታዩ ተደኪኑ ነይሩ እንተዝኸውን፣ ሜይቢ ካልእ ርድኢትን ካልእ ዓይነት ሃገራውነት ወይ ከዓ ሃገራዊ ፕሮግራም ዝሓዘለ ጥርናፈታት ክመጽእ ምኽኣለ ነይሩ። ሜይቢ እቲ ደንበ ተቃውሞ ባዕሉ ብመሰረቱ መዓስከሩ ኣብ ኢትዮጵያ ደኪንዎ እቲ ሕማም ናይ ወያነ ወይ ከዓ እቲ ናይ ፌደራል ጋቨርንመንት ናይ ኢትዮጵያ እቲ ውዳበ ናይ ሬጅን፣ ናይ ዞባዊ፣ ራዊ፣ ዓሌታዊ ዝበሃል ኣብቲ ናይ ኤርትራ ንፍትሒ ዝኸይድ ዘሎ ፖለቲካዊ ክሕዝ ምፍቃዱ ወይ ምኽኣሉ፣ ነቲ ኣብ ሙሉእ ዓለም ተዘርጊሑ ዘሎ ህዝብና ጸገም ፈጢሩሉ ኢለ ዝኣምን። ምኽንያቱ ናይ ኣብ ግዜ ገረ ህዝባዊ ውዳበታት ምስዚ ሕጂ ዘሎ ርኢኻ ሰማይን ምድርን እቲ ጸገም ሲ ይረኣየካ እዩ። ከማ ኣብ ውድብ ኣብቲ ብዝሒ ውዳበታት ናይ ውድባት ጥራሕ ዘይኮነ፣ ብመሰረቱ እቲ ብዝሒ ውዳበታት ብኸመይ ዓይነት ሕብሪ ዝቆመ እዩ፣ እንታይ ዓይነት ኣይዲዮሎጂታት ሒዙ ቆይሙ ስለ ዘሎ እዩ ከምዚ ኮይኑ ዝብል ሲ ክሕግዘካ እውን ይኽእል ኢለ እየ እቲ ናተይ ርእይቶ ዘቕርቦ። ቀንዲ ግን I think, I hope እቲ ቆይሙ ዘሎ ናይ ኣውራጃታት ምጥርናፍ፣ ናይ ብሄር፣ ናይ ሃይማኖት ንጽቡቕ ምዕባለ፣ ነንሕድሕድካ ናይ ምትሕግጋዝን ምምልላእን፣ ብፍላይ ኣብ ዲያስፖራ ስለ ዘለኻ እውን እቲ ናትካ ሶሳይቲ ሓያል ሶሳይቲ ንክኸውን ኣብ ምሕያል ዝኸይድ ኣስተዋጽኦ እንድሕር ኣለዎ ኮይኑ ጽቡቕ እዩ። ኣብ መጠረሽ ኤርትራውያን ኢና። Whatever color ኣሎ represent ኤርትርያ። ሕብሪ ፍልልያትና ሓደ ካብቲ ዝዓበየ ጸጋታትና እዩ ኢልና ንሕበን ሕብረተሰብ ኢና ኤርትራ። That's why ከዓ እቲ ኣብ ዲያስፖራ ምህላው ካብ ድኹም ክንበሃል ሓያል ሕብረተሰብ፣ ተወዳዳሪ ሕብረተሰብ ክንበሃል ከለና፣ እዚ ከዓ እቲ ናይ ህላውነትና፣ ንቐጻልነት ናይ ጀነሬሽንና እውን ናብቲ ዝዓበየ ክስታይ ክወስዶም ዝኽእል። ከም ኤርትራውያን፣ ናይ ኤርትራውያን ጀነሬሽን ወለዶታት ኮይኖም ብዘየገድስ ኣበይ ኣለዉ ኣብ ዲያስፖራ እንተኾነ ግን ተወዳደርቲ ምዃኖም ኦልሬዲ ኣብቲ ናቶም ስምዒት ሓዲሩ፣ እቶም ዝለዓሉ ኣፍረይቲ ዜጋታት ክኾኑ ብዘየገድስ ኣበይ ኣለዉ። እዚ ከምዚ ከዓ ካብ ምንታይ ዝመጽእ? ካብቲ ሶሳይቲ። እቲ ሶሳይቲ ኣቃውምኡ ነቲ ዝመጽእ ጀነሬሽን ጽልዋ ክህልዎ ዓቢ ተኽእሎታት ኣለዎ። So ንሕና ናይዚ እዋን እዚ መስትያት ናይቲ ጽባሕ ዝዓቢ ጀነሬሽን ንሕና ዝሰራሕናዮ ዝፈጠርናዮ ኣብ ዲያስፖራ እዩ ማለት እዩ። ወይ ነቲ ብሕጂ ዝመጽእ ንእሽተይ ወለዶ እሞ ናብ ዲያስፖራ ኣትዩ እንታይ ዓይነት ሶሳይቲ እዩ ዝጸንሖ? ጽልዋ ኣለዎ ኣብኡ። ሓያል ሶሳይቲ ተጸኒሑ ንሱ እውን ዓቢ ዕድላት ኣለዎ። ካብቶም ሓያላት ተወዳደርቲ ዜጋ ክኸውን ሳላቲ ኣብቲ ዲያስፖራ ዝጸንሖ ሓይሊ ናይቲ ሶሳይቲ ሕብረተሰብ ናቱ። እዚ ብኣውራጃ ብብሄር ብገለ ኣይጽላእን እዩ። ጠቓሚ እንተኾይኑ እዩ ግን ነቲ ማሕበራዊ ሕቶታት ዝምክት ጥርናፈታት እንተኾይኑ፣ ኣብ ፖለቲካ ኣትዩ ዝመራሳሕ እንተኾይኑ ግን ፈላላይን ብጣዕሚ ሓደገኛን እውን ኣይጠቐመን። ነተን ብኸምኡ ዓይነት ውዳበታት ዝኣምና መንግስታዊ ትካላት ኣይጠቐመን። ንዓና እውን ክጠቕመና ኣይክእልን። ፈጺሙ ክጠቕመና ኣይክእልን። That's why ኣነ I think ብዝኸኣለ ብንዓይ ዝርድኣኒ ሓሳብ፣ እቲ ህላውነትና ኣብ ነንነብረሉ ዘለና ከተማታትን ኣብ ነንነብረሉ ዘለና ናይ ዲያስፖራ ሃገራትን ንነብረሉ ደቂ እቲ ከተማ ኢና። ኣብቲ ንነብረሉ ሃገር ከዓ ደቂ እቲ ሃገር ኢና። እቶም ኣብቲ ሃገር ንነብር ኤርትራውያን ደቂ ሃገር ክስቶ ሓደ ተወዳዳሪ ምስሊ ክህልወና ከም ስደታውያን ክንቃለስ ኣለና። ብልጹጋትን ኣፍረይትን ዜጋታት ደኣ እምበር ንሕና ካብቶም ተጸበይትን ድሑራትን ስደተኛታት ኣይኮናን። እዚ ካባና ዝጽበ ሓላፍነት እዩ። እዚ ከዓ ከም ሶሳይቲ ወይ ከም ኮሚኒቲ ሓበራዊ ስእሊ ዝጽበየና ዘሎ ሕቶ እዩ። እቲ ካልእ ኩሉ እቲ ናይ ዝዓበናሉ ቦታ፣ ደቂ ከምዚ ከተማ፣ ደቂ ከምዚ ውራጃ፣ ደቂ ከምዚ ከባቢ ተባሂልካ ትራኸበሉ ጽቡቕ እዩ። እቲ ዝነበረ መተዓቢትኻ ዝነበረ ህይወትካ ካልኣይ ግዜ ከተሐድሶ፣ ኣብ መንጎኻ ዘሎ ሽግራት ነንሕድሕድካ እንዳተሓጋገዝካ እንዳተመላላእካ፣ ኣብ መንጎኻ ገለ ትካል ክኸፍት ንዝደሊ ተሓጋጊዝካ ትካሉ ሓያል ትካል ኮይና ዕውቲ ክትከውን ትተሓጋገዞ። እዚ ዓይነት ምምልላእ ቅዱስ እዩ። ቅዱስ እዩ። ንውሱናት ሰባት ጥራሕ ኣይኮነን ኣብ መጠረሽትኡ ዝውክል። እንታይ ደኣ፣ መን እዩ ደኣ እዚ? ኤርትራዊ እዩ። ኩልኻ ኣብቲ ከተማ፣ ኣብቲ ሃገር ትቕመጥ፣ ትኾርዕ ብመን? በቲ ኤርትራዊ ዕዉት ኮይኑ ወፂኡ ዘሎ። እቲ ጥቕሙን ረብሕኡን ዓብዪ እዩ። ከም ሶሳይቲ እንድሕር ርኢኻያ ነብስኻ ማለት እዩ። ንሕና ኸዓ ሓያል ሶሳይቲ ንኽንሃንጽ ኣብ ዲያስፖራ ክንቃለስ፣ ሓላፍነት ክንስከም፣ ክንመላላእ፣ ክንከባበር፣ ኢህን ምሂን ክንብል፣ እቲ ኣመጻጽኣና እውን በቲ ዝተፈላለየ ሕብርና ጸጋ እዩ፣ ሃብትና እዩ። ንዓና ከህብትመና እዩ ዝግብኣና ማለት እዩ። ኣብ መጠረሽታ ከትክየና፣ ክፈላልየና፣ ከዳኽመና ኣይግብኦን እዩ ነይሩ። እንታይ ደኣ ጸላኢና ከምኡ ደልዩ፣ ንሕና ኸኣ ነቲ ናይ ጸላኢና ሕልምታትን ናይ ጸላኢና ፕሮግራምን ነተግብረሉ እንድሕር ኣለና፣ ብዝያዳ ክጎድኣና እዩ ማለት እዩ። ክጎድኣ ዘተኣታተዎ፣ ንሕና ኸኣ በቲ ንሱ ክጎድኣና ኢሉ ዘተኣታተዎ፣ በቲ ከምኡ ዓይነት ኣገባብ እንድሕር ንጥቀመሉ ኣለና፣ ጎዳኢና ክኸውን ምዃኑሲ ክንዝንግዕ የብልናን ማለት እዩ። በቲ ንዓና ክጠቕመናን ክረብሓናን ዝኽእል ኢልና ነቑሞ ግን፣ ኣትሊስት ኣብ መሽቱ ነቲ ሓደ ኤርትራዊ ጽጉም ዘሎ ንዕኡ ካብቲ ዘለዎ ጸገማት እንድሕር ከተድሕን ክኢላ፣ እዚ ከምዚ ዓይነት ምጥርናፍ ተዓዊታ ማለት እዩ። ተዓዊታ ማለት እዩ። ምኽንያቱ እቲ ዓወት ካብ ሓደ ይጅምር፣ ሽዑ ክልተ፣ ሰለስተ፣ ኣርባዕተ፣ ሓሙሽተ እናበልካ ስለ ትኸይድ፣ ብሓደ ግዜ ንኹሉ ከተራኽበሉ ኣይትኽእልን። ኣይ ቲንክ እታ ናተይ ርእይቶ ተረዲኣትኩም ክትከውን ተስፋ እገብር። ኣብዛ ናተይ ርእይቶ ኸኣ ተወሳኽን ተቃውሞን ገለ ክህልዋ ክእል እዩ። እቲ ዓይነት ውዳበታት ብዝያዳ ፖለቲካዊ መልክዕ እንተዘይሒዝናዮ፣ ኣፍራዪ፣ ሓጋዚ ክኸውን ይኽእል እዩ ኢለ ስለ ዝኣምን። ፖለቲካ መልክዕ እንተትሒዝናዮ ግን፣ ጸገም ከምጽእ ይኽእል። ምኽንያቱ ኣብቲ ንሪኦ ዘለና፣ ከምኡ ዓይነት ፌደራላዊ ውዳበታት ዝመስል ናይ ገለ መንግስታዊ ትካላት እውን ዝያዳ ክጠቅም ስለ ዘይከኣለ፣ ብኣንጻሩ ውሽጣዊ ቅልውላው ናይ ሓደ ሕብረተሰብ ኣብ ክቋጻጸረሉ ዘይክእል ዘእቱ ኩነታት እዩ። ንዓና ከም ኤርትራውያን ግን ከም ታሪኽናን ኣማጻጽኣን ኣካይዳናን ርኢና፣ እቲ ናይ ብሓቂ ንዓና ዘዐወተናን ክዓውት ዝኽእል ንቐጻልነትና እውን ከስርሓና ዝኽእል ግዜን ምዕባለን ዝተመርኮሰ ለውጥታት እንተምጻና ደኣ እምበር ናብ ድሑር ዝኾነ ብዝያዳ ከም ህዝቢ ኣብ ፈተነ የእትዩ ክፈላልየናን ከዳኽመናን ዝኽእል ክልሰ ሓሳባት ርእይቶን ለበዋን ዘለኩም ክቡራት ኣሕዋት፣ ሕጂ እውን መድረኽ ስለ ዘይሓዝኩም ገለ ቁሩብ ባኒ ውሒልኩም ከይኸውን። ዊክኤንድ ስለ ዝኾነ ከዓ ቁሩብ ድኻም ምስ ኣሎ። እስማዕ ኣለኹ ዶ? ሶሪ፣ ኣይትሓዙለይ፣ ደጊመ ክሓተትኩም እየ። ኣለኹ እንተኾይነ፣ ኣብዛ ናይ ሎሚ ኣስተምህሮ ናይ ክቡር ጋሻና ኣቶ ደስበለ መሓሪ፣ ተራ ዲያስፖራ ኤርትራውያን ኣብ ግዜ ገድላዊ ቃል ኣርእስትና ሎሚ። ኣብኡ እውን ብዙሓት ምኩራት ኣለና ማለት እዩ። ጉዕዞ ቃልስና ኣብ ውሽጥን ኣብ ደገን ዝነበረ ብዝያዳ ኣቃውማ ሕብረተሰብና ክንገልጾ ንኽእልን ናይዚ ሕጂ ዘሎ ኩነታትን ብዝያዳ እውን፣ እንታይ እዩ ፍልልያቱ? እንታይ እዩ ኸቲ ጸገም? ስለምንታይ ከምኡ ዓይነት ፍልልያት ክመጽእ ክኢሉ? እንታይ እዩ እቲ፣ ጋሻና እውን ኣቕሪቦ ነይሩ። ካብቲ ብዝሒ ውድባትን ውዳበታትን፣ እቲ ህዝቢ ሴንትራላይዝ ክኸውን ኣይከኣልን። ሶ፣ ሓንቲ ጽብቕቲ ኣርጉሜንት እያ ነይራ ወይ ከዓ ጽብቕቲ መመኽነይታ እያ። ካልእ እውን ካብ ትዕዝብትና ከነቕርቦ ንኽእል፣ ብዝያዳ ነቲ ርእስቲ ከነስሎ ንኽእል። ርእይቶ ወይ ለበዋ እንተለኩም ክቡራት ተኸታተልትና፣ ዕድል ክበኩም፣ እንተዘየለ ኮይኑ ብፌስቡክ ወይ ብኢንተርነት ዝከታተሉና ዘለዉ በዚ ኣጋጣሚ ክንፋነዎም። በዚ ኣጋጣሚ ክንፋኖ፣ ኣብ ናይ ፓልቶክ ዘሎ ላይፍ ክቕጽል፣ እቶም ኮፍ ኢሎም ብጽሞና ዝከታተሉና ዘለዉ ኣብ ስኒትና.com፣ ኣብ ሕድሪ ጀጋኑና ላይፍ ፌስቡክ፣ በዚ ኣጋጣሚ የቐንየልና ክንብሎም፣ ማይክ ዝደሊ ሰብ እንድሕር ኣሎ ዕድል ክህቦ፣ ማይክ ዝደሊ ሰብ እንድሕር ኣሎ ዕድል ክህቦ።